ዘለኹም ክንብሎም ኣለና። ክርስትያን ብክርስትያንኩም፣ ኣግኣዝያን እንታይ ኮይኖም እዮም ኣግኣዝያን ስጋብ ከምዚ ኣጥላዕሊዖም ኣስላም ክነጥፍእ ኢና ኢሎም ዝዛረቡ? ነስላም ኣጥፊእና ፓስፖርት ክንቦም ኢና ዝብሉ መን መሰል ሂብዎም እዮም ከምኡ ክገብሩ? ኣነ ኣይኣምነሉን እየ እዚ ዘረባ እዚ፣ ተረዲእካኒ? ግን ክንደይ ኣስላማይ ግን ኣግኣዝያን ከም ድንጀብ ዝብሉ ንዓኻትኩም ኣጥፊእና ፓስፖርት ክንበኩም ኢና፣ እንታይ ሓይሊ ሂብዎም እዩ? እንታይ ሓይሊ ሂብዎም? መን ከም ዝጠፍአ እዩ እሳቶም ሕጂ ሓይሊ ሂቦም ክጠፍኡ? ኣግኣዝያን ከምዚ ዓይነት ኣተሓሳስባ እንድሕር ኣለዎም፣ ኣነ ንባዕለይ መጀመርያ ተፃራሪት ናሃቶም፣ ተቃዋሚትን ንዖም ተቃላሲትን እየ ክኸውን። ንሳቶም ከዓ ኔክስት ስቴፕ፣ ንሳቶም ረቢ ስልጣን ሂቦም ዕድመ እንድሕር ሂብኒ፣ ንሳቶም ከምኡ እንድሕር ኢሎም ኣነ ንዖም ክቃለሶም እዮም። ልክዕ ከምዚ ሕጂ ዝቃለሶ ዘለኹ። ግን ረቢ ስልጣን ኣይቦምን እዮም። ምክንያቱ እዚኦም ንፅቡቅ ዘይሓስቡ ህዝብታት ወይ ድማ ኣይዲዮሎጂታት ኣይምሰልካ፣ ውዒሎም ሓዲሮም ከይጠፍኡ ኣይተርፉን እዮም። ካብ ዓብይ ኣሕመድ ናይ ሰላም ዝሃብዎ የለን። ነዚ ኩሉ ሰብ ከዲዕዎ፣ ነስላማይ ከዲዕዎ፣ ኣስላማይ ኣላሁ ኣክበር እንዳበለ ተቐቢልዎ። እዚ እኮ ኣስላማይ ብውሽጡ ረእዮ እቲ ህዝቢ ከመይ ከም ዝሓስብ፣ ብሃይማኖት ኣተሓሳስባ ከም ዝሓስብ ሲ ዝፅበይዎ ጥራይ ኣስላማይ ክገዝአና፣ ኣስላማይ ስለ ዝገዝአና ጥዑይ ማለት እዩ? ናይ ግድን ኣይኮነን ኣስላማይ ጥዑይ ክኸውን። ክንደይ ኣስላም እንደ ይገዝእዎም ኣለዉ ኣብ ዓለም ንሪኦም እንደለና። እቶም ዝጨከኑ እቶም ዝኸፍኡን ክንደይ ርኢናዮም እንዲና። ክርስትያን ኮይኑ ኸ ጥዑይ ዝኾነ ኣሎ ድዩ? ክንደይ ካልኦት ኣለዉ እንዲዮም ጨካናት ርኢናዮም እንዲና። ክኸውን ዝግብኦ እንታይ እዩ? ብዘይግድስ ኣስላማይ ድዩ ክርስትያን፣ ኣነ ዝደሊ ሓቀኛ ፍርደኛ፣ ንኩሉ ዝሓሊ፣ ንኩሉ ዝፈቱ፣ ንኩሉ ዘኽብር፣ ከምኡ ዓይነት ህዝቢ ክንፈጥር ኣለና። ካብ ኣስላማይ ኣካል ይኹን ካብ ክርስትያን ኣካል ይኹን ከምኡ ኣተሓሳስባ ዘለዎም ቆልዑ ክነዕቢ ኣለና፣ ክነፍሪ ኣለና ደኣ እምበር ኣብ ገዛ ራሲስትነት እንዳምሃርናዮም ፅባሕ ንግሆ ጥዑያት ኮይኖም ክርከቡ እንድሕር ንደሊ ኮይና ጌገኛታት ኢና። ኣነ ዝርድኣኒ እቲ ህዝቢ ናይ ክልቲኡ ሕብረተሰብ እዩ፣ ናይ ኣስላማይን ናይ ክርስትያን ሕብረተሰብ ስጋብ ዝኾነ ብዘይግድስ ብዝሓቱ ወላ 2% ይሃሉ ወላ 5% ይሃሉ ብዘይግድስ እንታይ ክኸውን ዘለዎ ኩሉ ተኸባቢሩ ንኩሉ ጥዒሞ ክሓልፍ ኣለዎ። እዚኦም ሕሙማት ዝኾኑ ሳይኮ ዝኾኑ ወይ ድማ ሲኮፓት ይብልዎም ስዊድን መራሕትታት ግን ተረዲኡካ ናይ ስልጣን ፅላለ ዘለዎም ትሪኦም ዘለካ ኣብዚ ዝእትውዎ ዘለዉ እዚኣቶም ግን እዚኦም ውዒሎም ሓዲሮም ዝፀንሑ ይኮኑን። እቲ ህዝቢ ግን ተራፋ እዩ፣ እቲ ዓድታት ተራፋ እዩ። ንሕና ኣብቲ ዘለና ህዝቢ ኣብቲ መንጎ ህዝቢ ፍቅርና ክነጠናኽር ይግባኣና፣ ክንነዓዓቕ የብልናን። ኣነ እዚ ክብል ከለኹ ይነቅፍ ዳ ኣለኹ እቲ ሕብረተሰብ እምበር ኣነ ኣብቲ ሕብረተሰብ ፍፁም ሕማቅ ክፍጠር ኣይደልን እየ። ምክንያቱ ክንደይ ፍርቂ ጎኖም ትግራይ፣ ፍርቂ ጎኖም ኤርትራ፣ ፍርቂ ጎኖም ኣምሓራ፣ ፍርቂ ጎኖም ገለ ኣለዉ። እዚኦም መሳኪን ኣነ ዘሕዝኑኒ ብጣዕሚ ብኣቶም ዝሓስብ ኣብ ሓዳር ኣለዋ ሰብኣያ ኤርትራዊ ሰበይቱ ትግራወይቲ ከምዝታት ዘለዉ እዚኣቶም ኣነ ብጣዕሚ ይሕዝኑኒ። ምክንያቱ ኣብ መንጎ ተቐልዮም ኩሉ ግዜ ምስ ተቆለው ገለ ክመፅእ ከሎ ኩነታት ምስ ተቆለው ተቐልዮም ዘሕልፍዎ ዘለዉ ህዝብታት ነዚኦም ክንሓሊ ኢና ዝግባኣና። ኣነ ወላ ሓንቲ ፀገም የብለይን ምስ ማንም ህዝቢ ብከምዚ ዓይነት ደረጃ እንድሕር ዘይኮይኑ ግን ሓደ ንሓደ ከጥፍእ እንድሕር ሓሳብ ኣለዎ ኮይኑ ግን ኣነ ወላ ንእስላማይ ኣይድግፎ ወላ ንክርስትያን ኣይድግፎ። እዚ ናይ ብሓቂ ኤጁኬሽናል እንጣሽመ ትብየ ዘለኺ ሎማዓንቲ ብጣዕሚ ብዘይቀልዓለም እየ ዝብለኪ። ኣብ ትግራይን ኣብ ኤርትራን ገለ ፍሉይነት ርኢ ኣለኹ። ብፍላይ ኣነ ኣብዚ ሜድያ ከም ዘለኹ ሰብ ከም መጠን ይዕዘቦ እየ ንኩሉ። ናትና ኣይፅለኹም። ኣብ ትግራይ እቲ እስላማይ ይኹን እቲ ክርስትያን ክሪስታል ዋተር ዘሎ ኮይኑ ይስማዓኒ፣ ጩሪ ከም ክሪስታል ዋተር ስጋብ ሕጂ። ሕጂ ኣብዚ ናትና ግን ኩሉ ሰብ ናትና እውን ኩሉ ይኮንኩን ዝብል ዘለኹ ብከፊሉ እየ ዝዛረብ ዘለኹ። ኣብቲ ናይ እስልምና ብጣዕሚ ኣኽረርቲ ኣለዉ፣ ኣብቲ ናይ ክርስትና ከዓ ከምኡ ኣኽረርቲ ኣለዉ። ከም በዓል እዚኦም ኣግኣዝያን ናይ በዓል ተስፋፅዮን ገለ መለ ዘለዎም ነቲ እስላማይ ቦታ ከምዘይብሉ ከምዚ ክንገብሮ ኢና ከምዚ ክንገብሮ ኢና ዝብሉ ኤክስትሪሚስት ኣለዉ። በቲ ወገን እስላም ኬድካ እውን ንሕና ዓረብ ኢና ብእስልምና ጌርና ፖለቲካ ክንሰርሕ ኢና እስልምና መንነት እዩ ዝብሉ ከዓ ፀበብቲ ከዓ ኣለዉ። ሕጂ እዚ ናባኹም ክመፅእ ከም ዘይብሉ ኣነ እስኺ ከም ኣመንቲ እስልምና ከም ኣደ ትግራወይቲ ከም ሕብንቲ ብመንነትኪ ብእምነትኪ ዓድኺ ነቲ ሕብረተሰብኪ እዚ ዓይነት ብከላ ከም ብከላ ኣየር ገይረ ዝሪኦ ኣነ እዚ ዓይነት ብከላ ኣባኹም ከይመፅእ እዚኦም ናትና ለቋምፅ ኣግኣዝያን ዶ ገለመለ ዝብሉ ናብ ትግራይ መፂኦም ሰብ ከይብርዙ እዚኦም ናትና ኣስላም ኣምሰሉታት ኣክሱም ዶ መስጊድ ዶ ዝብልኹም ኣልዕል ኣቢሎም ናብኡ መፂኦም ካልእ ኣምሲሎም ምክንያቱ ርኢኹም ኣኹም ሕጂ ርኢኹም ኣኹም እታ ናይ ብሓቂ ኣብዛ ኩነታት ርኢኹም ኣምዘርክያ መስጊድ እዮም ነቲ መስጊድኩም ዳ እዮም ክብሪ ዝህቦም ንዓኹም ክብሪ ከም ዘይብኹም ርኢኹም ኣኹም። ሕጂ ፍትሒ ንትግራይ ክብሉ ኣይረኣናን፣ ንህዝቢ ትግራይ ፍትሒ ክብሉ ኣይረኣናን። ሓሰውት በልዮም መላዑል በልዮም ርኢኹም ኢኹም በዓል መን ክትብል ናስር ዑመር ርኢኹም እንታይ ፅሒፎም ፖስት ምን ነርካ ሓንቲ እታ ጁንታ መይታ ኣላ ሕጂ እዛ ከምዚ ኢሎ እናበለ በቲ ህዝቢ ትግራይ ዝባጭ ነይሩ ማለት እዩ። በታ መስጊድ ትግራይ ከዓ ሓላይ ክመስል ይቐርብ። ስለዚ እቲኦም ኣብ ናትና ዘለዉ ኤክስትሪሚስት ኣጋእዝያን፣ ኣጋእዝያን መንነት እዩ። ንስኹም ኣጋእዝያን ኢኺ። መንነት እዩ፣ በቲ መንነት ኣይኮና ንዛረብ ዘለና። በቲ መንነት ገይሮም ዝሽቅጡ ኣብቲ ካልእ ሕብረተሰብ እስልምና ከም ዕብለላን ኣብ ኦልድ ሰንኤጅ ኣነባብራን ከርእዩ ዝደልዩ እዚኦም ኣነ ኣይድግፎምን እየ። ሕጂ ነቶም ኤክስትሪሚስት ናይ እስላም ክትመፆም ከለካ ምስ ኣግኣዝያን የተሓሕዙኻ፣ ምስ ትግራይ ትግርኛ ዘተሓሕዙኻ፣ ርዳእኒ፣ ምስ ብዙሕ ንዓኹም ምስ ብዙሕ ከተሓሕዙኹም ማሎም፣ እስኺ ግን እስኺ ምዃንኪ ክቕይረኪ ዝኽእል ሰብ የለን። እታ ሓቂ ስለ ዝነገርክዮም ክጸልኡኺ እዮም፣ ይጽልኡኺ። እስኺ ጥራይ ካብታ መንገዲ ሓቂ ኣይትኺዲ። ስለዚ ነቲ ናትኩም ኣከያይዳ ኣነባብራ፣ ነቲ ናትኩም ሪያሊቲ እንታይነትኩም ክቕይርዎ የብሎምን እየ። ብወገን ናትና ዝመፅእ ካብቶም ኤክስትሪሚስት ኣስላም ይኹን ካብቶም ኤክስትሪሚስት ክርስትያን ብዘየገድስ፣ ኣግኣዝያን ዝብሉ ሓሰውቲ፣ ብኡ ምንቅስቃስ ክሰርሑ ዝፍትኑ ሓሰውቲ እዮም። ኣነ ንባዕለይ ኣግኣዝያን፣ እስኺ ኣግኣዝያን ኢኺ። ብኣግኣዝያን ናይ ሕብረተሰብ ኣመፃፅኣ እንታሽሙ እዩ። ግን ብኡ ፖለቲካ ዝሰርሑ ሓሰውቲ እዮም። ንሕና ነዚኦም ኬን ኒው ክስከጋብ ዘይበልናዮም፣ ስእሊካ ብሃይማኖት ብመንነት እንዳገበሩ ነቲ ሕብረተሰብ እንታሽሙ ክፃወትሉ ዕድል ክንቦም ክንፈቅደሎም የብልናን። ኣብ ትግራይ ስጋዕ ሕጂ እዚ ኣይተረኣየትን ዘላ፣ እዛ ክፍተት እዚ ኣይተረኣየትን ዘላ። ግን በዚኣ ነቃዕ ገይሮም ክኣትውኩም፣ ሓድነትኩም ክበታትኽልኩም፣ እቲ እስላማይ እቲ ክርስትያን ኣብ ትግራይ ዘሎ ዝተፈላለየ ሕብረተሰብ ከምስልዎም ዘይስራሕ ዘይግበርን የለን። ብኩሉ ፈተና ቀርበኩም እዩ። ነዚ ፈተና እዚ ከዓ ክትሰግርዎ ኣለኩም። ነቲ ሕብረተሰብኩም ከዓ መምህር ክትኮኑ ክትምህርዎ ኢኹም ዘለኩም ከይመፀ ከሎ ማለት እዩ። ሓፈሻዊ እንታይ ኣብለክ ድለ ኣነ ኣብ መንጎ እዘን ክልተ እምነታት ብስርዓታት ዝተፈጥረ፣ ኩሉ ግዜ ስርዓታት እንታይ መስለኪ ኣብ ፍልልይካ እዮም ዝነብሩ። ነቲ ሕብረተሰብ ሓያል ምዃኑ፣ ብፍላይ ነቲ ሓያል ሕብረተሰብ ዝብልዎ ኣብታ ማእከሎም ኣትዮም ተፈለየ ከም ኣምሲሎም እዮም ክገዝእዎ ዝደልዩ። ሕጂ እቲ ሕብረተሰብ ኩሉ ንቁሕ ማለት ኣይኮነን። መሳርሒ ናይዚ ከዓ ሰብ ኣይስእኑን እዮም፣ ይረኽቡ እዮም። ኣብ ክንደይ ደንቆሮ፣ ክንደይ ዓሻ፣ ክንደይ መሳርሒ ዝኸውን ማለት እዩ። ሕጂ በዚኦም ገይሮም እዮም፣ ብኣፍ ዓያሹ ገይሮም እዮም ዝናበሩ እቶም ገዛእቲ እየ ዝብለኪ። ሕጂ ኣብ መንጎ እዚ ክልተ እምነት ብፍላይ ኣብ ዲያስፖራ ዝኾነ ክፍተት ኣሎ። ዘይቀልዓለም ብሕቡእ ይዛረበሉ እዩ፣ ዓው ኢሉ ቅድመኻ ኣይብሎን እዩ። ኦኬ፣ ኣብ ዓድና እዚ ኣይረአን እዩ። ኣብ ዲያስፖራ ምስ መፀ እዩ ሞር ገሊሑ ተራእዩ ማለት እዩ። እዚ ኣብ ዓዲ ምናልባት ናይ ምዝራብ መሰል ስለ ዘይነበሮም ድዩ፣ ዋላስ ምስ ናይ ዲያስፖራ ምስዚ ኣብ ደገ ምስ መፁ ካልእ ክመስሉ ካልእ ክቕየሩ ክኢሎም? ካበይ ተበጊሱ ትብል እዚ ክፍተት ዝመፅእ ዘሎ? ከም ዝበልክዮ ንዓይ ንስኺ እስላም እመኒ ዋላ ካልእ እመኒ፣ ንዓይ እስኺ ተገድስኒ ከም ሰብ ከተገድስኖ መትክ ናትኪ እዩ። ኣነ እውን ከምኡ ማለት ንዓኺ። ኣብ ደገ ግን ብኡ ፖለቲካ ክሰርሑ፣ ብኡ ኣጀንዳ ገይሮም ምስ ካልእ ሕብረተሰብ ክጓነፁን ምስ ካልእ ከዓ ክተኣኻኸቡን ክጫነውን ትርኢ እሞ ካበይ ተበጊሱ እዚ? ከመይ እዩ? እስኪ ነዚ እንታይ ክትብልዮ? ቀዳማይ ነገር እንታይ ከም ዝብልዎ ወለድና ክምስሉ ከለዉ ሕማም ጎረቤት ተመሓላላፋይ እንድዩ። ናይ ግድን ከምኡታት ፅልዋታት ኣብ ጎረባብቲ ኮንካ ፅልዋታት ክመፅእ ይኽእል እዩ። ኣብ ዝኾነ ሕብረተሰብ ዘሎ እዩ፣ እንኳን ሕጂ ዓለም ለኸ ኮይኑ ብከምኡታት ክመፅእ ይኽእል እዩ። እቲ ናይ ታሪክ ኣግኣዝያን ምዃንና፣ ትግራይ ትግርኛ ካብ መጀመርታ ምዃኑ፣ እዚ ከዓ ኣብ ታሪክ ዘቐመጦ እኮ እዩ። ዋላ ማንም ክሕዶ ዘይክእል ማለት እዩ። ኣነ እውን ተዛሪበሉ እየ ብዛዕባ እዚ። ንሕና ታሪክና ከመይ ኢሉ ከም ዝመፀ በዚ ናይ ጉዳይ ተለዓለ፣ ኬዝ ተለዓለ ማለት እዩ፣ ተዛሪበሉ እየ። ስለዚ ንሕና ኣብ በዓል ትግራይ የለን እዚ ፅልዋ እዚ ኣይመፅን ማለት ኣይኮነን። ናይ ግድን ከምኡታት ክህሉ እንድዩ። ሕጂ እቲ ኣነ ዝገረመኒ ግን ንኣግኣዝያን ሲ ሕወሓት ወያነ እዮም፣ ንሳቶም እዮም ቀንዲ ዝድግፍዎም ኢሉ ሰብ ከቕምጥ እንከሎ፣ ኣነ ዝፈልጥ ካብ ብዙሓት ከዓ ወያነ ንኣግኣዝያን ከም ዘይትድግፎም ማለት በቲ ኣይዲዮሎጂ ሒዞሞ ዘለዉ ኣግኣዝያን ኣይኮናን ዘይኮነ ዘይበሉ ሲ ከም ኣይዲዮሎጂ ደረጃ ግን ምናምን ዘይድግፎም እየ ዝሰምዕ ዝበሃል መቸም። ወሒዝኪ ምንታን ፅቡቅ ጌርኪ ክተብልያ እንደ ደለኪ፣ ሶሪ ኢንተራፕት ምግባርያ መንጎ ክትቅፅልያ እንድሪ ከብርሃልኪ ምናልባት መስለኪ እዚኦም ዝበልኩኺ እዚኦም ኣኽረርቲ ኤክስትሪሚስት ኣብ እስልምና ኣብ ክርስትና እውን ከምኡ ነቲ ክርስትያን ከማን ከይተረፉ እዮም ዝሃርሙ። እዚኦም ፍትሒ ንኣክሱም ዝብሉ ዝነበሩ፣ እዞም ንሕና ተጋሩ ኢና ብምባል ኣግኣዝያን እንዳበሉ ዝኸዱ ዝነበሩ፣ ኣብዛ ሕማቅ ኩነታት እንተሪእኽያ በዓል ተስፋፅዮን ክሒዶምኹም እዮም። እቶም ኣግኣዝያን ዝብሉ ዝነበሩ እዚኦም ፍትሒ ንኣክሱም ዝብሉ ዝነበሩ ክሒዶምኹም እዮም። እዚኦም ክልቲኦም መሳርሒ እዮም። እቲኦም መሳርሒ ናይ ህግደፍ ክኾኑ ይኽእሉ እዮም። እቶም ኣግኣዝያን ህግደፍ እዮም። ኣብ ኣስመራ ዝተመሰረቱ እዮም። ነቲ ሕብረተሰብ ንኽብትኑ ንኽመቃቀሉ ዝመፁ፣ ነቲ እስላማይ ነቲ ክርስትያን ንኸይተኣማመን ክፈጥሩ ዝመፁ ክኾኑ ይኽእሉ እዮም። እቲኦም ናይ እስልምና ፍትሒ ንኣክሱም ዝብሉ ዝነበሩ እውን the same thing ንስያ ተረእያ። ኣብ ሕብረተሰብ ትግራይ ኣብቲ ትግራዋይ ወላ ሓንቲ ሓልዮት ከም ዘይብሎም እዛ ግዜ እዚኣ መዚና እያ፣ መዚና እያ። ሕጂ ነዚኦም ኣተሓሒዝካ ክትገልፅያ ስለ ዘለኹ ኮይኑ ስና ቅሬታ። ፅቡቅ። እወ፣ ኣነ እንታይ ድመስለካ፣ እወ፣ ከምኡ ባህላ እያ። ሕጂ እቲ ነናሃቱ ቲዮሪ እንዲ ዘለዎ፣ እቲ ቲዮሪስ ብጣዕሚ ብዙሕ እዩ። በቲ ተሰማዕካ በቲ ቲዮሪ ትሰምዕ፣ በቲ ተሰማዕካ በቲ ቲዮሪ ትሰምዕ። ኣነ እቶም ኣዕሚቖም ዝፈልጡ ፍልጠት ዘለዎም ብዛዕባ ስታት ክዛረቡ ይኽእሉ እዮም። ግን ኣነ ብሓፈሽኡ ክሪኦ ከለኹ ግን ኣብ ሓደ ሕብረተሰብ ብከምዚ ዓይነት ደረጃ ዝኸይድ እንድሕር ኮይኑ መበገሲኡ ንህልቀት ዳ እዩ ዝዕድም ዘሎ እምበር እንታይ ዝበሃል ንምዕባለን ንፀጋን ንፅቡቅ ኣይኮነን ዝብል ዘሎ፣ ባዕሉ ሕማም የምፅእ ኣሎ ማለት እዩ። ስለዚ እቲ ኣይዲዮሎጂ ሒዝዎ ዘሎ ኤክስትሪም ዝበሃል ወላ ብእስልምና ደረጃ ወላ ብካልእ ደረጃ ፈፂሙ ኣይቅበሎን እዩ። እስልምና ንባዕሉ ሲ ኣይድግፎን እዩ ክነግረካ። እዚ ኤክስትሪም ኣብ ዝኾነ ነገር ወላ ኣብቲ ሃይማኖት ረሱል ሰለላሁ ዐለይሂ ወሰለም ዝኾነ ነገር ክመርፅ እንከሎ ከማነይ እቲ ዝቐለለን እቲ ዝበለፀ ሳህሊ ዝኾነ ምስቲ ሃይማኖት ዘይዋቃዕ እዩ። ክልተ ዓይነት ንኣብነት ንበል ምሳሌ ናብ ሓንቲ ቦታ ክትከይድ ደሊኻ ሓንቲ ብርትዕቲ ኣካይዳ መንገዲ ኣላታ፣ ሓንቲ ከዓ ቅልል ዝበለት መንገዲ ኣላታ። ሕጂ ክልቲአን ክትመርፀን ትኽእል ኢኻ፣ ግን እታ ዝቐለለት መንገዲ ናብቲ ሓንቲ ቦታ ተብፅሐካ ትመርፅ ማለት እዩ። ከምኡ እዩ ነይሩ ከዓ ናህና ፕሮፌት። ድሓር ከዓ ሕጊ ኣለና ኣብ ቁርኣን፣ ሰፊሕ ዝኾነ ሕጊ ከምቲ ሕብረተሰቡ ከምቲ ህዝቡ ዝቕመጠሉ ሕግታት ስለ ዘለዎ ንሕና ከዓ እዚ ሕብረተሰባት እዚ ከዓ ማልቲ ሃይማኖትን ማልቲ ካልቸር ስለ ዝኾነ በቲ ሓደ ዓይነት ካልቸር ዘለዎ ንኣብነት ኣብ በዓል ትግራይ ሲ ኩናማ ኣለዉ፣ ዓፋር ድዮም ዝበሃሉ ሳሆ ኣለዉ፣ ካልኦት ኣለዉ። እዚኦም ኩሎም ተኸቢሩሎም ከም ተጋሩ ኮይኖም ግን ንዓኣቶም ፍልይ ዘብሎም ካብቲ ካልእ ነቢሮም እዮም ስጋብ ሕጂ ዝነብሩ ዘለዉ። ምስቲ ሕብረተሰብ ሲ ተወሃሂዶም። ኣነ እኮ ዓፋር ናይ ኢትዮጵያን ዓፋር ናይ ኤርትራን ክበኣሱ እኮ ሰሚዐ ኣይፈልጥን እየ። ወላ እዚኦም ክልተ ሕብረተሰባት ዘለዉ ኣብ ክልቲኡ ሕብረተሰብ ዘለዉ ይተኣታተዉ፣ ይመራዓዉ፣ እንድዒ ኣለዎም ዳ ባእሲ ይኾኑ። ኣነ ብዕሊ ግን ሰሚዐ ናቶም ኣይፈልጥን፣ ብጀካ ኣብዚ ናህና ተዘይኮይኑ ኣብኣቶም ሰሚዐ ኣይፈልጥን። ስለዚ እዚ ናይ ባዕልና ዘለዎ ታሪክ ዝሓዘ ጠብዓን ስቕ ኢሉ ኣይኮነን መፂኡ ካብ ሎማዓንቲ ወይ ድማ ሕጂ ዝፈልፈለ ኣይኮነን፣ ታሪክ ሒዙ ዝመፀ እዩ። ግን ነዚ ታሪክ እዚ ከዓኒ ሕማቕን ፅቡቕን መሚና ንሕና ከም ደቂ ሰባት ሓንጎል ረቢ ሂቡና። እቶም ሰባት ዝነበሩ ኣብቲ ታሪክ እሱ የለውን። ንሕና ሲ ነዞም ሓደሽቲ ጀነሬሽን ብሕልፊ ኣነ ዝሕዝኑኒ ኣብዚ ብሕልፊ ኣብዚ ዲያስፖራ ዘለዉ ክንደይ ሽግር ኣሕሊፎም መፂኦም፣ ክንደይ ፀገማት ኣሕሊፎም መፂኦም። ንሕና ኣብዚ ዓዘቕቲ እዚ እንደገና ክነእትዎም ሲ ዝሕዝን ምክንያት ኩነታት እዩ። ስለዚ እዞም ናህና ከዓ ብዛዕባ ናይ ኣብ ትግራይ ከዓ ኣነ ከም ዝፈልጦ በቲ ንእሽተይ ፍልጠት ዘለና ኣብኡ ከማነይ ከምዚ ዓይነት ኣረኣእያ ኣብቲ ሕብረተሰብ ስጋብ ሕጂ ዝሰረፀ ሽግራትን ፀገማትን ኣይፈልጥን። ሓቲተ እየ ከምኡ ከማን ብዛዕባ ኣግኣዝያን ኣለዉ ዶ የለውን ኢለ ከማን ሓቲተ እየ። ዝረኸብክዎ ኢንፎርሜሽን ክህልዉ ይኽእሉ፣ ግን ብመንግስቲ ደረጃ ግን ድጋፍ ከም ዘይብሎም፣ ከም ዝቃወሞም፣ እቲ ነስላማይ ዝምልከቶ ነገራት ከዓ ኣብ ሕጂ በዚ ናይ ሙስሊም ዓለም ለኸ ንኣብነት ጀሚሮም ዘለዉ ቅድሚ ሕጂ እውን ከይዶም ምስ መንግስቲ ተራኺቦም እቲ ዘሎም ስምዒቶም ኣብፂሖም ማለት እዮም። ሕጂ እውን ተወዲቦም ይቃለሱ ከም ዘለዉ ንመብቶም፣ ንነፃነቶም፣ ድሌቶም ደቂ ዓዲ ኮይኖም ሕጂ ይካፈሉ ኣለዉ። ልክዕ ኣብቲ ሽግር ዘሎ ሕጂ ማለት እዩ። ሕጂ ኣብዛ እዋን እዚኣ ከዓ መዓት ትግራዋይ ኣስላማይ ከማነይ መስጊድ ዘይኮነ ዝዛረበሉ ዘሎ እቲ ህላውነት ናይ ቤተሰቡ ኣብ በዓል ጄዛን 46 ዝኾኑ ቤተሰብ ተረድኡ ኣብ ሓደ ዳስ ኮይኖም ሓዘን ተቐቢሎም እዮም። መዓት ህዝቢ እዩ ዝመውት ዘሎ፣ መዓት ህዝቢ እዩ ዝሃለቕ ዘሎ። ትግራይ ዝግበር ዘሎ ግፍዒ፣ ግፍዒ ተራእዩ ዘይፈልጥ ግፍዒ እዩ ዝግበር ዘሎ። ነዚ የለን ኢሎም ሰብ ክክሕዱኻ ከለዉ ነዚ ሓሶት እዩ ድራማ እዩ እኮ እዮም ኢሎምና። ክነግረካ ድራማ እዩ፣ ኣይትእመንዎም። እዚኦም ብሓደ ኮይኖም ሲ ኢሳያስን ደብረፅዮንን ኣብይ ኣሕመድ ሲ ድራማ ይሰርሑልኩሎም ይብሉና ንዓና። ከምኡ ሕሰቦ እስከኒ ዓለም ሙሉእ ዝዛረበሉ እዚ ኩነታት እንዳሃለወ። ስለዚ እዚ ኤክስትረምነት እዚ ንሕና ኣብ ትግራይ ቅቡል ኣይኮነን፣ ካብቲ ህዝቢ ይኹን ወላ ብመንግስቲ ደረጃ እውን ቅቡል ኣይኮነን እዩ። እንድሕር ነዚ ተዘይሰሪሖምሉ ሕጂ ከዓኒ ወላ ብወያነ ደረጃ ብመንግስቲ ደረጃ እንድሕር ዘይሰሪሖምሉ ከዓ እንደገና ዝገደደ ኣብ ዝኸፍአ ዓዘቕቲ ክኣትዉ እዮም፣ ዘይተርፍ እዩ። እንደገና ናይ ሃይማኖት ሽግር ናይ ሃይማኖት ጦርነት ከልዕሉ ተዘይኮይኖም ሓንቲ ኣብ ፅቡቅ ደረጃ ዝበፅሕ የለን። ምክንያቱ ኩልኻ ብመንነትካን ብሃይማኖትካን ተኸባቢርካ እቲ ሓደ ብልዕሊ እቲ ሓደ ከይኮነ ተፋቂሩ ፍቅሪ እዩ ንኩሉ ዝስዕር። ኣነ ዝኣምን ኣብ ፍቅሪ ደረጃ እንድሕር በፂሕና እንድሕር ኣጆኻ ሓወይ ኣጆኻ ሓወይ፣ ንዓይ ትግራዋይ ጎነይ እዩ፣ እስላማይ ይኹን ክርስትያን ክኸውን ጎነይ ካልኣየ እዩ። የኽብረሉ እየ ሃይማኖቱ፣ የኽብረሉ እየ መንነቱ። ኣነ ክገብሮ ዘይክእል እሱ ይገብሮ፣ እሱ ክገብሮ ዘይክእል ኣነ ይገብሮ። ከምዚ ተሓላልዩ ደኣ ክኸይድ ዘለዎ እምበር ንስኻ ንስኻ ተባሂሉ ተነሓኒሑ ኣብቲ ቃልሲ እውን ኣስላማይን ክርስትያንን ተቃሊሱ ደም ኣፍሲስሉ ኣዴታት ኩላተን ኣብ ኩሉ ደረጃ እየን ነይረን። ወላ እኳ ብኣስላማይ ደረጃ ኣብ ብዙሕ ተዋናየ እንተዘይኮነ ናይቲ መንግስቲ ጥራይ ዘይኮነ ናይ ባዕሉ ፀገማት ከዓ ስለ ዘለዎ እሱ ኣብ ውሽጢ ኮይኑ ከዓ ክዛረበሉን ክኣልዮን ይግብኦ። ንምንታይ ኢና ከምዚ ኮይንና? ንምንታይ ኢና ኣብዚ ደረጃ በፂሕና? ኩሉ ጉድለት ኣለዎ። ኣብ ስራሕ እንድሕር በፂሕካሲ ጉድለት ዘይብሉ ነገር የለን። ግን እሳቶም ከሊኦምና፣ ንሳቶም ከምዚ ገይሮምና፣ እሳቶም ንሳቶም እንዳበልካ ዘለኣለም ምንባር ግን ኣነ ኣይቅበሎን እየ ክነግረካ። ኣብዛ ሰዓት እዚኣ እኳ ሕጂ ትግራዋይ ኣስላማይ ኮይኑ ማንም ዝኸልከሎ የለን ኣክሽን ክገብር፣ ኣክት ክወስድ፣ ናይ ባዕሉ ድምፂ ከስምዕ፣ ናይ ባዕሉ ወፈያ ክገብር ዝኸልከሎ ሰብ የለን። ብሕልፊ ከዓ ኣብ ዲያስፖራ ዘለዉ ህዝብታት። ስለዚ ኣብቲ ተኸልከልካሉ ግዜ ተኸልኪለ ክትብል ኣለካ። ፃዕና ዘይነበረ ማለት ኣይኮነን፣ ወለዱና ዘየሕለፉልና ማለት ኣይኮነን። ብዙሕ ነገር ንፈልጥ ኢና። ግን ኣነ ኩሉ ግዜ ብኔጋቲቭ መራሒት ኣይኮንኩን። ኣነ ብፖዚቲቭ በቃ በቲ ፅቡቅ ነገር በቲ ምክንያቱ እሱ እዩ እቲ ዝበዝሕ። ሕማቅ ተገይሩ ነይሩ እዩ እሞ ሃፀ ዮሃንስ እንተበደሎም ነስላም ክርስትያን እንታይ ዘንቦም? ኣነ ነዞም ዘለዉ ክርስትያን ሃፀ ዮሃንስ ከምዚ ገይርዎ እንዳበለ ንዖም ክመዓቶም እየ? እንታይ ለመዓቶም? ሃፀ ዮሃንስ ተዝረኽቦ ንዖም ተመዓትክዎ። ሃፀ ዮሃንስ ዝገበሮ በደል ግን ኣብ ህዝቢ ትግራይ ኣስላማይ ይበድል ደኣ እምበር ሕጂ ነቲ ዘሎ ክርስትያን ንሱ ከም ሓላፍነት ገይረ ከቕምጠሉ ኣይክእልን እየ። ግን ከም ታሪክ ግን ክንመሃረሉ ይግባኣና። ከምኡ ክድገም ከም ዘይብሉ፣ ኣስላማይ ክውፃዕ ከም ዘይብሉ፣ ኣብ ኩሉ መዳያት ክርከብ ከም ዘለዎ፣ እቲ ሕብረተሰብ ከዓኒ ኩሉ እቲ ሶሳይቲ ብምልኡ ከም መንግስቲ ደረጃ ንኩሉ ድምፁ ተሰማዓይ፣ ልክዕ ከምዚ ፓርላማ ካብ ኩሉ ክመፅእ ዘለዎ ከምኡ ኢሎም እንድሕር ዘይሰሪሖም እዚኣቶም ውዱቃት ፖለቲከኛታት እዮም። ፅባሕ ንግሆ እውን ክዕወቱ ኣይክእሉን እዮም። ህዝቢ ትግራይ ከዓ ስቕ ኢሉ ዝምራሕ ህዝቢ ኣይኮነን። ሕጂ እውን ወያነ እንድሕር ክስዕሩ ኮይኖም ብህዝቢ ትግራይ እዮም ዝስዕሩ እምበር በይኖም ስዒሮም ኣይፈልጡን፣ በይኖም እውን ክስዕሩ ኣይክእሉን። እዚ ከዓ ንህዝቢ ትግራይ ኢና ክነኸብር ዘለና እምበር ወያነ ዓለም ምሉእ ተፀልኦም ህዝቢ ትግራይ ንሕና ንፈትዎም ኢና ክንድግፎም ኢና እንተኢሎም መሰሎም እዩ። ስለዚ ብከምዚ ኣነ ዝርዳእኒ። Thank you። ብዙሓት ሰባት ሃይማኖት መንነት እዩ ብምባል ብሃይማኖት ፖለቲካ ክሰርሑ ሰባት ኣብ ናትኩም እኳ ኣይኮነን ኣብዚ ናትና ትርኢ ኢኻ። ንምዃኑ ሃይማኖት በይኑ መንነት ክኸውን ይኽእል ድዩ? ብኡ ኸ ፖለቲካ ክሰርሕ ይከኣል ድዩ? ማለትሲ እምነት ኣምልኾት ኣይኮነን ድዩ? ምስ ፖለቲካ እንታይ እዩ ዘተሓሕዞ ዘለዎ? ሃይማኖትን ፖለቲካን ከመይ ክፈላለዩ ክትርእይዮ እስኪ? ኦኬ፣ እስልምና ኣይፈላለዩን እዩ። ሕጂ ንሕና ክንርዳእ ዘለና እዞም ሕጂ እስላም ንባዕሎም ፖለቲካ ይትዛረብ ዝብሉኒ ዘለዉ እስልምና ስለ ዘይተረድኦም እዩ። ምክንያቱ ብሃይማኖት ደረጃ ሲ ኩሉ ዘጠቃለለ እዩ። ሓደ ሕብረተሰብ ኩሉ ዘተሓሓዘ ኮይኑ ግን ኣበይ ሕብረተሰብ እዩ ከዓ ክንሓስብ ኣለና። ኣብ በዓል ስዑድያ ሕብረተሰብ ኣብ ዓዲ ዓረብ ብምሉእ ማጆሪቲ ኣስላማይ ዝኾነ ተፈለየ ኩነታት ኣለዎ። ኣብ ሓደ ሕብረተሰብ ከዓ ተፈላለየ ሃይማኖት ዘለዎ ከዓ ተፈላለየ ኩነታት ኣለዎ። ኣነ ሕጂ ፖለቲሻን ክኸውን ብቕዓት የብለይን ኣስላመይቲ ስለ ዝኾንኩ ክሓተካ ሰልጠነ ብቕዓት ኣለኒ ዶ ወላ የብለይን? ኣነ ፖለቲሻን ኮይነ ሲ ኣብ ህዝቢ ትግራይ ወፂኤ ነቲ ህዝቢ ሓልየ ኣነ ከም ኣስላመይቲ ኮይነ ወፂኤ ክዋየነሉ ይኽእል ዶ ወላ ኣይክእልን? ፈረቓን ፈረቓን እምበር ብለኪ። ስለዚ ኣነ ሃይማኖተይ መንነተይ ኮይኑ ወፂኤ ኣነ ኣብቲ ሕብረተሰብ በእስልምና ሃይማኖተይ ፃዕና ክገብረሉ ክፀዓኖ የብለይን። ምክንያቱ ክኣምን ኣለኒ ኣነ እቲ ሃይማኖተይ ንባዕለይ ኮይኑ ግን ኣብቲ ሕብረተሰብ ድማ ተፈላለየ ዘሎ ሰብ እንታይ እዩ ዘራኽቦ ንኩሉ ሰብ እንታይ እዩ ክሕግዞ ዝኽእል ኢለ ደኣ ከምፅእ ኣለኒ እምበር ኖ ኣነ እስላመይቲ ስለ ዝኾንኩ በቲ ናይተይ እስልምና ደረጃ ኣብቲ ሕብረተሰብ ኩሉ ክኸይድ ኣለዎ ዝብል እንድሕር ኮይኑ ኣይሰርሕን እዩ ማለት እዩ። ተረዲእኻኒ? ግን ናይ ክልተ ሕብረተሰብ ስለ ዘሎ ሓደ ፕላትፎርም ክንፈጥር ኣለና። ፕላትፎርም እንታይ እዩ ሕጂ? ንኩላትና ዘራኽበና ፕላትፎርም ሕጊ ይፍጠር፣ ንኩላትና ንሕተተሉ። ከምዚ ናይ ስዊድን ዓይነት። ስዊድን ሲ ሕጊ ኣስላመይቲ ኣይብለኒ፣ ክርስትያን ኣይብል፣ ወዲ ስዊድን ኣይብል፣ ወዲ ትግራይ ኣይብል፣ ኩሉ ጌጋ ዝገብር ኣብ ቅድሚ ሕጊ ሓደ እዩ ዝቐርብ። ሃይማኖት ናይ ባዕልኻ እዩ። ተረዲኻኒ? በስላማይ ስለ ዝኾንካ ንዓኻ ኣይምሕሩኻን እዮም። ክርስትያን ስለ ዝኾንካ ንዓትና ክርስትያን ሃይማኖት ስለ ንድግፍ እሞ ንዓኻ ንድግፈካ ኣይብሉኻን እዮም። በቲ ፓራግራፍ ተቐመጠ ሕጊ ሱዓድ መኪና ጥዒሳ ከይዳ ኣብ ቀይሕ ዘይፍቀድ ክበሃል ከለኹ ኣነ ኣብ ፍርዲ ቤት ይቐርብ። ሱዓድ ንስኺ ሃይማኖተኛ ስለ ዝኾንኪ ኢሎም ኣይብሉን እዮም። ሱዓድ በታ ጌጋ ዝገበረታ ይፈርዱኒ ማለት እዮም። ብከምዚ ደረጃ ስለ ዝኾነ ፖለቲካ ኣይክልክለካን እዩ ክትሳተፍ ኣብ ኩሉ ነገር። ግን ኣነ ዓብሊለ ኣነ በቲ ናተይ እስልምና ጥራይ ኩሉ ክገብር ኣለኒ እንድሕር ዝብል ኮይነ እዚ ዘይከውን ነገር እዩ። ምክንያቱ እስኻ ናትካ መንነትን ናትካ ሃይማኖትን ጥራይ ነቲ ካልእ ብልዕሊኡ ኮንካ ክተቕርበሉ እንድሕር ኮንካ ማንም ሰብ ክቕበለካ ኣይክእልን። ንሱ ከዓ ኣነ ከዓ ናተይ ከቕርብ እየ ክብል እዩ። እንታይ ኣምሲለ ናትካ ዝቕበለካ ክብለካ እዩ። ክርስትያን ተኮይኑ ክርስትያን ክብል እዩ፣ ጴንጠ ተኮይኑ ጴንጠ ክብል እዩ፣ ገለ እንተኮይኑ ገለ ክብል እዩ። ሕጂ እዚ ኮንፍሊክት ይፈጥር፣ እዚ ናይ ውሽጢ ጦርነት ይፍጠር ማለት እዩ። ነንሕድሕድካ ጦርነት ይመፅእ ማለት እዩ። እዚ ከምዚ ናይ በዓል ዒራቅ ገይርዎም ዘለዉ ርኢኹሞም? ደቂ ዒራቅ፣ በዓል ዒራቅ ሃሊቀን፣ በዓል ሶርያ ሃሊቀን፣ በዓል ሊብያ ሃሊቀን። ካብአን ዶ ክንመሃር ኣይንኽእል ኢና? እንታይ እዚ ኩሉ ሽግር መፂኡ ዘሎ? እሱ ጥራይ ኣይኮነን ምክንያት። እተን ዓበይቲ ዓለማት እውን ክሃልቃ ስለ ዝደለየን ኣይንረስዕ። ሃብቲ ስለ ዘለወን፣ እሳቶም ልዕልነት ገይሮም ክጠፍኡ ኣለዎም፣ ክንውንኖም ኣለና ስለ ዝበሉ እንዲ ኮይኑ፣ ግን ንሕና ብናህና ደረጃ ክንሪኦም ከለና ከዓ ኣብኡ ደኣ የብፅሐና እምበር፣ እንድሕር ሓደ መፂኡ ነስላማይ ፍልይ ኣቢሉ ዝሪኦ እንድሕር ኮይኑ፣ ንክርስትያን ፍልይ ኣቢሉ ዝሪኦ ስለ ተኮይኑ፣ እዚ ትክክል ኣሰራርሓ ፖለቲካ ክኸውን ኣይክእልን እዩ። ግን ኣነ ዝብል እንታይ እዩ፣ ናይ ኩላትና ዘተሓዋውሰና ሓደ ዓቢ ፕላትፎርም፣ ብትግርኛ ይፈልጦን፣ ግን ሜዳ ድዩ ቦታ ድዩ ንኩላትና ዘራኽበና ሓንቲ ዓይነት ትብፅሓና እንድሕር ፈጢርና፣ ኩሉ ተመያይጡ ተዘራሪቡ፣ እቲ ሕጊ ክግበር እንከሎ፣ ክስራሕ እንከሎ፣ ካብ መጀመርታ ክቕመጥ ከሎ ተዋንዩ ምስ ኣቐመጦ፣ ድሕሪኡ ኣብ ቤተክርስትያን ዝገብሮ ነገር ክኽልከል የብሉን። ኣብ መስጊድ ከይዱ ዝገብሮ መስጊድ ክኽልከል የብሉን። ምናልባት ኡስታዝ ሰዓድ እንታይ መስለኪ፣ እታ ሕቶ ክትነፅረልኪ እዩ፣ እንታይ ምናልባት ብጌጋ ተረዲእክኒ ከይትህልዊ። እምነት ሲ መንነት እዩ። ስለዚ ብመንነት እስልምና ተኣኪብና ፖለቲካ ክንሰርሕ ንኽእል ኢና ዝብሉ ኣለዉ። እሞ እቲ እምነት መንነት ድዩ? ንኣብነት እስኺ መንነትኪ ትግራወይቲ ኢኺ። ኦኬ፣ እስልምና በይኑ መንነት ክኸውን ይኽእል ድዩ? እስልምና ሲ ከም እምነት ደኣ እምበር መንነት ድዩ? ንኣብነት ሎሚ ንስኺ እስላመይቲ ኣለኺ፣ ደስ ኣይበለክን ኣይኣመንኩሉን ክርስትያን ወይ ከዓ ዘይኣማኒት ክትኮኒ ትኽእል ኢኺ። ክርስትያን እውን ከምኡ ማለት እዩ። ሕጂ መንነት ክትቀያየሮ ከም ድላይካ ትኽእል ድዩ? ኣይኮነን። እንታይ ድዩ መስለካ፣ ገሊፀዮ እውን ነይረ ኣነ ሓደ እዋን ኣብቲ ቪድዮ ናሃተይ። እቲ ቀንዲ መጀመርታ ኣነ ዘብለኒ ከም እቲ መንነተይ መጀመርታ ዝገለፅክዎ እዩ፣ ተረዲኻኒ? ሃይማኖተይ ግን ዓቢ ደረጃ ከም ዘለዎ፣ ቀዳምነት ከም ምዃኑ ከዓ ኣቐሚጠዮ እየ፣ ናምበር ዋን ከም ምዃኑ። ግን ሃይማኖተይ ድማ ምስቲ መንነተይ ዝፃረርሲ ኣይኮነን። ካልእ መንነት ግን የብለይን ኣነ፣ ተረዲኻኒ? ካልእ መንነት ክህልወኒ ይክእልን እዩ። ሓንቲ ኣታ መንነተይ። ግን ሃይማኖት ግን ሓደ ካብቲ ኢንቲማእ ዝበሃል ኣሎ፣ ኣብቲ ናሃትካ ዝኣቱ። ንኣብነት ኣነሲ ዝተፈላለየ ኣይደንቲቲ ማለት እዩ። ኣይደንቲቲ ናይ ሃይማኖት ኣይደንቲቲ ክህልወካ ይኽእል፣ ናይ ቋንቋ ኣይደንቲቲ ክህልወካ ይኽእል። ናይ ኣነ ሕጂ ዝተፈላለየ ኣይደንቲቲ ኣለኒ። ትግራወይቲ እየ፣ ሓበሻ እየ፣ ስዊድናዊት ክኸውን ይኽእል እየ። ናይ ኩሉ ዓሌታት ፅልዋ ዘለኒ ኮይነሲ ብከምዚ ዓይነት መልክዕ ኮይነ። ግን እቲ ሃይማኖት ግን ከም ዝበልካዮ ሕጂ እስላማይ ኣሎ፣ ፅባሕ ካልእ ክኸውን ይኽእል እዩ። ትማሊ ክርስትያን ነይሩ ኣስላማይ ክኸውን ይኽእል እዩ። ኣስላማይ ኮይኑ ግን ሓበሻ ምዃኑ ወይ ድማ ኤርትራዊ ምዃኑ ትግራዋይ ምዃኑ ኣይቅየርን እዩ ሃይማኖቱ ስለ ዝቀየረ። ተረዲኻኒ? እዚ ኣባህላ ምናልባት ብጌጋ ሰብ ክርድኦ ይኽእል እምበር፣ መጀመርታ ወዲ ሶማል ሕጂስ እንታይ እዩ ክብል? ሓበሻ ድዩ ክብል? ኣስላማይ እዩ ግን ሶማሊ እዩ። ናቱ መንነት ሶማሊ እዩ። ቋንቋኡ ሶማልኛ እዩ። ታሪኩ ሶማል ተታሕዘ እዩ። መንነት እንታይ ማለት እዩ? መንነት ክንብል ከለና እንታይ ማለት መንነት? ብኸመይ ትገልጽዮ? መንነት ደኣ እቲ ናትካ ኦሪጂናል ካበይ ከም ዝመፀኻዮ እንታይነትካ ዝገልፅ። ሕጂ እስልምና በይኑ መንነት ክበሃል ክንብሎ ንኽእል ዶ? መንነት ክኾን ከሎ በይኑ እስልምና ጥራይ? እምነትካ እዩ፣ ያ እምነት እዩ። እስልምና እምነት እዩ ዝበሃል። እምነተይ ኣነ። እሱ ከዓ ክብለክ ደለ ኣነ እስልምና እምነት እዩ፣ መንነትካ እቲ ዓንተቦይ ዝገለፅክዮ እዩ። መንነትኪ ትግረወይቲ ኢኺ መንነትኪ። እሱ እቲ ከዳድናኺ፣ እቲ ቋንቋኺ፣ እቲ ባህልኺ፣ ኩሉ ነገር እዚ መንነትኪ እዩ። እሞ ወላ ብእስልምና ረኣይ እንዶ ንሕና ሲ ፕሮፌት ሙሓመድ ሰለላሁ ዐለይሂ ወሰለም ወዲ ምንታይ እዩ እንድሕር ኢልካስ ወዲ ቁረይሽ፣ ወዲ ዓረብ፣ ካብ በኒ ሃሽም ፋሚሊ ከይተረፈ ናቱ ኢና ንፈልጦ። በኒ ሃሽም ዝበሃሉ ቀቢላ ኩሉ መጠረሽቱ ናበይ ይኸይድ? ናብ እስማዒል ዓለይሂ ሰላም። መጠረሽቱ እስማዒል ከዓ መን እዩ? ወዲ ኣብርሃም። ስለዚ ዘርኡ ከምዚ እንዳበለ እዩ ዝኸይድ። ናይ ግድን መንነት እዚ እዩ መንነት ዝበሃል። ሃይማኖት እስልምና ሒዙ መፂኡ ፕሮፌት ኮይኑ ንኩሉ ኣስላማይ ፕሮፌት ኮይኑ ማለት እዩ። ንኩሉ ዓለም መልእኽቲ ሒዙ መፂኡ ማለት እዩ። እዚ እዩ ሃይማኖቱ እዩ እምበር እቲ መንነቱ ወዲ ቁረሽ ምዃኑ። ንኣብነት ቢላል ኣልሓበሺ ይበሃል። ንምንታይ ቢላል ኣልሓበሺ ይበሃል? ኣብ መካ ተወሊዱ ዓብዩ፣ ዓረብኛ ይዛረብ ነይሩ፣ ግን ወዲ ሓበሻ ስለ ዝኾነ መሰረቱ ቢላል ኣልሓበሺ ይበሃል። ነጃሺ ከዓ ሓበሻ ተባሂሉ ኣስሊሙ እንዳሃለወ ኣነጃሺ ሓበሻ ተባሂሉ። ሰልማን ንኣብነት ሰልማን ኣልፋሪሲ ዝበሃል ነይሩ ከዓ ካብቶም ሰሓባ ወዲ ኢራን ወዲ ፋርስ ማለት እዮም። እዚኦም ፉርስ ዝበሃሉ ቀደም ዝነበሩ ሰልማን ኣልፋሪሲ ይበሃል። ንሕና ኣብ እስልምና እኮ ፈፂሙ መንነት ኣይክሕድን እዩ። ክነግረካ፣ ሰልማን ኣልፋርሲ ይበሃል፣ ሱሀይብ ኣሩሚ፣ ወዲ ሮማን፣ ካብዞም ሩም ዝመፁ፣ ካብዞም ፈረንጃ ዝበሃሉ፣ እዞም ፈረንጂ ንብሎም ንሕና ማለት እዮም። በቃ እሱ እዩ። ሱሀይብ ኮይኑ ወዲ ሩም ተባሂሉ። እንደገና ከዓ ሰሒሕ ኣልቡኻሪ ዝበሃል ኣሎ ርኢኻ፣ ወዲ ቡኻራ ተባሂሉ። ካበይ እዩ? ካብዚ ኣዘርባጃን ቡኻራ ዝበሃል ሃገር፣ ወዲ ዓረብ ስለ ዘይኮነ። ሓደ ሓዲስ ዝበሃል ኣሎ፣ ኣልኣልባኒ ይበሃል። ሼክ ኣልኣልባኒ ዝበሃል ተረዲኡካ? ወዲ ሓበሻ ይበሃልን እዩ፣ ወዲ ኣልባኒ እዩ ዝበሃል። እንታይ መስለኪ? መንነቱ ካልእ ይትረፍሲ እቲ ፍልጠት ዘምፅዎ ሲ ብመንነቶም ብሃገሮም ይፅዋዕ ነይሩ ክነግረካ። ስለዚ እዚ ናይ ግድን መንነትካ መንነትካ እዩ፣ ዝከሓድ ነገር ኣይኮነን። እቲ ሰብ እቲ እምነትካ ከዓ እምነትካ እዩ። ኣነ ሕጂ ሓበሻ እየ እምበረ ዓረብ ክኸውን ኣይክእልን እየ። ብራቮ። ካብ ናይ ዓረብ ተዋሊድና ክንከውን ንኽእል፣ ካብ ኣፍሪቃ ተዋሊድና ክንከውን ንኽእል፣ ካብ ብዙሕ ዘርኢ መፂና፣ ግን ኣነ ሕጂ ሓበሻ እየ። በቃ ኣነ ትግራወይቲ እየ። መንነተይ ትግራወይቲ እዩ። ቋንቋይ ትግርኛ እዩ። በቃ ግእዝ፣ ቋንቋ ግእዝ ካብ ግእዝ ዝመፀ ናይ ክርስትያን ቋንቋ ኣይኮነን። ናተይ ናይ ባዕለይ ቋንቋ እዩ። ረዲኻኒ? ግን ኣነ ኣስላመይቲ እየ። እምነተይ ግን ኣስላመይቲ እዩ። Thank you። እሳ ክብለኪ ደልየ፣ እቲያ እምነትን መንነትን ፈላልዮም ዘይርእዩ ሰባት እንታይ እዩ፣ ንረብሓ ፖለቲክ፣ ንፖለቲካ ሃልኪ ክሰርሕሉ ዝጥቀምሉ እንድዩ እዩ ማለት ኣይኮን እኮ። ብውሽጦም እውን ከም ዘይኮነ ፈልጥዮም ንሰብ ከደናግርሉ፣ ከምኡ ከም ምዃኑ ኣምሲሎም ሓድሽ ፍላስፋ፣ ነቲ ሰብ ብኡ ፖለቲካ ክሰርሑን ንክእክብዎን ስለ ዝደለዩ እምበር፣ ሃይማኖት ኣካል መንነት ክኸውን ይኽእል እዩ። ሓደ ካብ መለለይኺ፣ እሱ ግን መንነት ክኸውን ኣይክእልን በይኑ። እሱ ማለት እዩ። ሓደ ካብቲ መለለይኻ፣ ኣነ ተፈላለየ ቋንቋ ኣለኒ። ትግርኛ ይዛረብ፣ ዓረብኛ ይዛረብ፣ ስዊድን ቋንቋ ይዛረብ፣ እንግሊዝ ይዛረብ፣ ካልእ ቋንቋ ተዝኽእል ከማን ተዛረብኩ። ሕጂ ሓደ ንዓይ ዝፈልየኒ እዩ እቲ ቋንቋ። ንኣብነት ሕጂ ሲ እምበኣር ዓረብ ክነግረካ እንታይ እዮም ዝብሉ? إنما العربية اللسان። እስኻ ዓረብ ተተዛሪብካ ሰልጠነ ሲ ዓረብ ኢኻ ትበሃል። ስለ ዓረብ ተወለድካ ኣይኮንካን፣ ግን እቲ ዘዛርበካ ቋንቋ ሲ ወዲ ዓዲ የግብረካ እዩ። ኣነ ቻይና ተዝዛረብ ነይረ ሕጂ ሲ ናይ ቻይና ቋንቋ ምዝራበይ ጓል ቻይና ይግብረኒ። ንምንታይ? ባህሊ ናይ ቻይና ይፈልጥ፣ ቋንቋ ናይ እንታይ ከመይ ሓስቡ። ሓደ ቋንቋ ምኽኣል ማለት ዓለም ስለ ዝኽፈተልካ፣ እንደገና ካብቲ ናትካ መንነት ዘለካስ እንደገና ስለ ዝውስኸልካ ዳ እምበር ቀንዲት መሰረትካ ኣሳስካ ግን ኣነ ንደቀይ ከም ሓበሻ ከም ተጋሩ ምዃኑ እዮም ዝፈልጡ። ከም ኤርትራውያን ከማ ምዃኖም ኣይፈልጡ ኣይኮኑን ዓቢናዮም። ኣብ ብዙሓት ኣለዉ ግን ተጋሩ እንዳኾኑ ገና ወለዶም ኣብ ትግራይ ዘለዉ ግን ምስ ኤርትራ ኮይኖም ቀሪቦም ኤርትራውያን ክኾኑ ዝደልዩ ሰባት ኣለዉ። ክንደሻዕ ዘኪረ እየ ኣነ። እዚኦም ከምዚኦም ዓይነት ሰባት ናይ ባዕሎም ብናሃቶም ክሕበኑ ዘይክእሉ ሰባት፣ ናይ ባዕሎም ሽግር ዘለዎም ሰባት፣ ምስ ኩሉ ፀላእቲ ኮይኖም ዝቐርቡካ ከዓ እሳቶም እዮም ቀንዲ ንዓና ፀገም ዝፈጠሩልና ክነግረካ። ምክንያቱ እቶም ሕውስዋስ ዝኾኑ ገሊኦም ኣብ ሽግር ዘለዉ ነብሶም ኣኽቢሮም ሕውስዋሶም ኣኽቢሮም ዝኸዱ ሰባት ኣለዉ። ገሊኦም ከዓ ኣብ መንነቶም ቅልውላው ዝፈጥረሎም ሰባት ከዓ ብሕልፊ ናብ ትግራይ ክፅግዑ ዘይደልዩ፣ ኣነ ናብ ትግራይ ክፅግዑ ዘይደልዩ ሰባት ከዓ ዘየኽብርዎ፣ መሰረቶም ካብኡ ምዃኑ ዘይቅበልዎ ሰባት ከዓ ኣነ ብጣዕሚ እዩ ዝገርመኒ። መንነትካ ምኽሓድ ማለት እንታይነትካ ምኽሓድ ማለት እዩ ክነግረካ። ሓደ ሰብ መንነቱ ዘምፅኦ ኣይ ካብኡ ይኮንኩን ዝብል እንድሕር ኮይኑ ንባዕሉ ህላውነቱ እውን ይክሕድ ኣሎ ማለት እዩ። ሓደ ሰብ እንታይ ክኸውን ዘሎ፣ ስዊድናውያን ንኣብነት ርኢኻ ካብ ኩሉ ይውለዱ፣ ካብ ጥንቲ ካብትን ካብትን ኤሮጳ ተወሊዶም እዮም፣ ግን ኣይክሕዱን እዮም። ናይ ቪኪንግ ኣለና ይብሉ፣ ናይ ካብ ዴንማርክ ክህልዎም ይኽእል እዩ፣ ካብ ራሻ ክህልዎም ይኽእል እዩ፣ ካብ ገለ ክህልዎም ይኽእል። ሕጂ ግን ስዊድናውያን እዮም። ሕጂ ግን ትፍለጥ ሃገር ግን ስዊድን ሃገር እያ፣ ስዊድን ቋንቋ እያ ተኸቢሩሎም። ዴንማርክ ናይ ባዕሎም እምበኣር ሓደ እዮም ነይሮም። ሓደ መንግስቲ እዩ ዝመርሖም ነይሩ። ዴንማርክ፣ ኖርወይ፣ እዚ ኣይስላንድ፣ እዚ ስዊድን ክንደይ ሽግራት ኣሕሊፎም እዮም ከምዚ ናህና። መጠረሽትኡ ግን ነናቶም ነፀነት ገይሮም፣ ነናቶም ባንዴራ ገይሮም፣ ተኸባቢሮም። ሕጂ samarbete ይብልዎ። ሕጂ እንታይ ይገብሩ? ስራሕ ነንሕድሕዶም ይተሓጋገዙ፣ ቢዝነስ ብሓደ ይገብሩ፣ ብፍልጠት ደረጃ ይተሓጋገዙ፣ ኣብ ፖለቲካ ብጣዕሚ ይተሓባበሩ፣ ኩሉ ነገር ይተሓጋገዙ ማለት እዩ። ግን ተኸባቢሮም እዮም፣ ነናቶም ተኸባቢሮም። ስለዚ መንነቶም ግን ኣይርስዑን እዮም፣ ካበይ ከም ዝመፁ ኣይርስዑን እዮም። ናህና ሕብረተሰብና ግን ተረዲኡካ፣ ካብ ትግራይ ተወሊዱ ከይበሃል ዘይገብሮ ፃዕሪ የለን። እንታይ ስለ ዝኾነት ትግራይ? ትግራይ ምዃንካ ንዓኻ ሕማቅ ክስምዓካ ኣይግባእን እዩ። ምክንያቱ እቲ ቤተሰብ እቲ ጥንቲ ርኢኻዮ ኢኻ። ዕርቂ ምስ ተገበረ፣ ነዚ ሓፃር እዋን ዕርቂ ተገበረት ርኢኻየን ኢኻ። ክንደይ ኣዴታት ክንደይ ኣሕዋት ተናፋፊቆም ዝነበሩ ተራኻቡ ርኢኻዮም ኢኻ። ብዓለም ደረጃ ርእዎም እዩ ሰብ። እዚኦም እንታይ ስለ ዝኾኑ እዮም? ስለ ተዋለዱ ደይኮኑን እዮም። ስለ ሓደ መንነት ወይ ድማ ሓደ መሰረት ስለ ዘለዎም ደይኮኑን እዮም። ሓደ መሰረት ኣለዎም። ክኽሕድ ዝደለየ ግን ንባዕሉ እዩ ዝኽሕድ ዘሎ እምበረይ ንሕና ምስቶም ደቂ ዓድና ኣሕዋት ኢና። ካብ ታሪክ ደረጃ ካብ ቀደም ጀሚሩ ወላ ብናይ ኣክሱማውያን ታሪክ ታሪክና እዩ፣ ወላ ብናይ ክርስትና ዝምፅእ ታሪክና እዩ፣ ወላ ብናይ ይሁድና ታሪክ ታሪክና እዩ። እስልምና መፂኡ ከዓ ታሪክና ኮይኑ ንሕና ሕጂ ተኸባቢርና ሓወይ ሓወይ ተባሂልና እምነት ኣብ መንጎና ኣሕዲርና ሓደ ኣብ ሓደ ዓዲ ሲ መፂኡ ፅባሕ ከምዚ ክገብረኒ እዩ ከይተባሃልና ምሽ ከምዚ ሕጂ ጨኸና መፂኡ ተረኣየ ኣብ ትግራይ ዝተገበረ ጨኸና ሓውካ ናትካ መንነትካ መፂኡ ከምዚ ጨኸና ኣውዲቑልካ ክኸይድ ከሎ ግን እዚ ኣይደገም፣ ታሪክ ኣይድገሞ መቸም። በዚ ይኣኽለኩም ይበለና፣ በዚ ይትረፈና። ተስፋ ይገብር ከይነውሖም እዚኦም ህዝብና ከይስልችዎም ከዓ መጠረሽታ። ዝስልቹ ይኮነን። ሓፈሻዊ እንታይ መስለኪ፣ እዚ ተዛራቢ ትግርኛ ኣብ ኤርትራ ዘሎን ኣብ ትግራይ ዘሎን ከመይ ኢኺ ትርእዮ? ማለት እቲኦም ገዛእቲ ኩሉ ግዜ ዝተፈለኻ ሕብረተሰብ ኣምሲሎም ከርእዩኻ እዮም ዝደልዩ። ብሃገር ስለ ዝተፈለኻስ ከም ሕብረተሰብ እውን ዝተፈለኻ፣ ምናልባት ብዙሕ ፎካስ ወይ ኣተንሽን ኣይገብሩልን እዮም እምበር፣ ኣነ ብውልቀይ ካብቲ ኣብ ኢትዮጵያ ዘሎ ዓፋር ኣብ ኤርትራ ዘሎ ዓፋር፣ ኣብ ኢትዮጵያ ዘሎ ኩናማ ኣብ ኤርትራ ዘሎ ኩናማ ፈላለየ ሪኦምን እየ። ሓደ እዮም፣ ኣሕዋት እዮም እዚኦም፣ ግን ደቂ ክልተ ሃገር እዮም። ሕጂ ኣሕዋት ምዃንካ ደቂ ክልተ ሃገር ምዃንካ ኣይክሕደካን። ሃገር ክትኸውን ከለካ ብገዛእቲ ኢና፣ ብኮሎናይዜሽን ሃገር ኮይና እምበር፣ እስኻ ናይዚ ሓውኻ እሞ ኣብዚ ሃገርካ ትኣቱ እንዳበሉ ይኮኑ ፈሊዮምና። ብጂኦግራፊካሊ ኣቀማምጣ እዩ እቲ ዋትኤቨር ዲማርኬሽን ገይሮሞ ነቲ ቦርደር ማለት እዩ። ሕጂ ነቲ ተዛራቢ ትግርኛ ኣብ ትግራይ ዘሎን ተዛራቢ ትግርኛ ኣብ ኤርትራ ዘሎን ከመይ ክትርእዮ? ዝተፈላለዩ ሕብረተሰባት ነፂሎም ዝርእዎም ኣለዉ። ብሃገር ስለ ዝተፈለዩ ከም ሕብረተሰብ እውን ዝተፈለዩ ምዃኖም ገይሮም ዝዛረብሎም ስለ ዘለዉ ከመይ ክትርእዮ? እዚ ከመይ እዮም ዝበፃፅሑ? ናይ ብሓቂ ዝተፈለዩ ድዮም ዋላስ ኣሕዋት እዮም ወይ ሓደ ህዝቢ እዮም፣ ደቂ ሓደ መንነት እዮም? እንታይ ይመስለካ፣ ከምዚ ዓንተወ ዝበልኩኻ ዓፋር ናይ ኤርትራ፣ ዓፋር ናይ ኢትዮጵያ፣ ዓፋር እዚኦም ብሳፖርት ደረጃ ብብዙሕ ነገር ይራኸቡ እዮም። ሽግር ከም ዘለዎም ኣኪድ ይህልዎም ናይ ባዕሎም ክኸውን፣ ግን ኣነ ብዕሊ ሰሚዐ ኣይፈልጥን። ኣብዚ ኤውሮጳ ሃገራት ርኢኻየን ከም በዓል ኒውዚላንድ ወላ ከም በዓል ዝተፈላለየ ዓዲ ኣለዋ፣ ሰለስተ ቋንቋ ኣለዎም። ሓደ ህዝቢ ሲ ናይ ፈረንሳ ግዝኣት ዝነበሩ ፈረንሳ ይዛረቡ፣ ናይ እንግሊዝ ዝነበሩ እንግሊዝ ይዛረቡ፣ ናይ ገለ ዝነበሩ ግን ተኸባቢሮም ግን ኣብ ሓደ ሕብረተሰብ ይነብሩ ማለት እዮም። ሕጂ ከዓ ከም ዝበልካዮ ንሕና ድማ መጠረሽትኡ ከምቲ ኩሉ ግዜ ኣነ ዝብሎ ማለት እዩ፣ ረብል ዓለሚን እንታይ ኢሉና? ወጀዓልናኩም ሽዑበን ወቀባኢለ ሊተዓረፉ እነ ኣክረመኩም ዕንደላሂ ኣትቃኩም። ንስኻትኩም ኣነ ፈጢረኩም ዘለኹም ተፈላለየ ኣህዛባትን ቀባኢል ኮንኩም ግን ክትፋለጡ፣ ክትራኸቡ፣ ክትወሃሃዱ እሞ እቲ ዝበለፀ ካባኻትኩም ከዓ እቲ ረቢ ዝፈርሕ እዩ ኢሉና። ፕሮፌት ከዓ እንታይ ኢሉና? ኩልኻትኩም ካብ ኣዳም ኢኹም፣ ኣዳም ከዓ ካብ ሓመድ እዩ ኢሉና። ስለዚ መጠረሽቱ እንኳን ዶ ኤርትራን ትግራይን ሲ ግደፎሞ ብዓቢ ደረጃ ዓለም ለኸ ብምሉኡ ከማነይ ኣቦና ሓደ ኣዳም እዩ፣ ኣዴና ሓንቲ ሂዋን እያ። ዝተፈላለየና የብልናን። ብዘይግድስ ሕብርና፣ ብዘይግድስ ሃይማኖትና፣ ብዘይግድስ እንታይ ሽምና፣ ክልተ ሰባት ኣባና ሂዋን ኣላ፣ ኣባኹም ሓንቲ ሂዋን እያ። ኣባና ኣዳም ዘሎ እሱ ኣዳም ንሱ እዩ። ዝፈላለየና ነገር የብልናን። ብህዝቢ ደረጃ ኤርትራን ትግራይን ክትሪኦ ከለካ ትግርኛ ተዛራባይ ብሕልፊ ከዓ ብመሰረቱ ሓደ ኣካል እዩ፣ ሓደ ህዝቢ እዩ። ግን ንሕና ክንከባበር ዘለና፣ ንኣብነት ሕጂ ኣነ ተጋሩ ኮይኖም ንኤርትራውያን ትግርኛ ተዛረብቲ ኖ እዚኦም እኮ ተጋሩ እዮም ተጋሩ ክብሉ ኣለዉ ዝብሎም ኣነ ይቃወሞም እየ። ምክንያቱ ሕጂ ኣብ ሃገር ደረጃ ተፈላለዩና ኤርትራውያን ኮይኖም እዮም ክነኽብረሎም ኣለና። ብኤርትራ ደረጃ ኤርትራ እዮም። ንሕና ብትግራይ ደረጃ ከዓ ተጋሩ ኮይንና ማንም ማንም ከይተነዓዓቀ ናይ ንግዲ ሕውነት ድዩ፣ ናይ ናብራ ናይ ሓዳር ሕውነት ድዩ፣ ናይ ትምህርቲ ምቅያር ሕውነት ድዩ፣ ናይ ተፈላለየ ሕውነት ደኣ ክህልወና እምበር ሕጂ ንድሕሪት ክንምለስ ኣይኮናን። ንሕና እዚኦም ትግራይ ትግርኛ እቲ ሓደ ክኾን ኣለዎን ሓንቲ ሃገር ክትኸውን ኣለዋ ኢሎም እዚኦም እዞም ከምዚ ከላም ፋርቅ ከላም ፋርቅ ይበሃል። ኣብኣ ሕጂ ሚስሊድ ከይከውን እቲ ሚስ ኢንፎርሜሽን ኣነ ዓንተባይ እውን እለኪ እዚኦም ትግራይ ትግርኝ ኢሎም ዓባይ ትግራይ ክሰርሑ ዝፍትኑ፣ እዚኦም ኣግኣዝያን ኢና ኢሎም ነቲ ትግርኛ ጥራይ ልዕልውነት ከርእዩ ዝፍትኑ፣ ናይዚኦም ስነ ሓሳብ ኣነ ብትሪ ዝቃወሞ። ቅድሚ ሕጂ እውን በዚኦም ላይቭ ገይረ ፈልጥ እየ። ንህዝቢ ኣየስርሖን እዩ። ብከምኡ ከዓ ሃገር ክኸውን ኣይክእልን እዩ። ሃገር ካልእ፣ ሕውነት ከዓ ካልእ እዩ። ሕጂ ከም ዘልክዮ እቲ ኢትዮጵያ እዩ ስጋብ ትግራይ ናፅነታ ረኪባ ንድሕሪ ትግራይ ተባሂላ ከዓ ሃገረ ትግራይ ክትበሃል እያ ማለት እዩ። ስጋብ ከምኡ ዝኾነ ግን እቲኣ ኤርትራ ብሕውነት ኣይኮናን። ሕጂ ኣሕዋት ስለ ዝኾንካስ ሓደ ሃገር ክንከውና ዝብል እዚ ዕሽነት እዩ፣ ንዓይ እዚ ድንቁርና እዩ። ብከምኡ ሕውነት ሃገር ክትሰርሕ ኣይትኽእልና። ግን ኣሕዋት ምዃንካ መን ይኸልኣካ? ወይ ኣሕዋት ምዃንካ እዚ ኣሕዋት ኢና ከምቲ ልክዕ ኣብቲ ዘሎ ዓፋር ኣብቲ ዘሎ ኩናማ ኣሕዋት ምዃኖም ንሶም ኣይክሕዱን እዮም። ደቂ ክልተ ሃገር ምዃኖም ኣይክሕዱን እዮም። ኩናማ ኩናማ እዩ፣ ዓፋር ከ ዓፋር እዩ። ንምንታይ እቲ ትግርኛ በይኑ ዝተፈለየ ሕብረተሰብ ኣምሲልካ ክረአ ይድለ? እምበር ሓደ ሃገር ክኾን ኣለዎም በቲ እምነት በቲ እንታይ ክትብልዮ በቲ መንነት ኣይኮንኩን ዝብል ዘለኹ ኣነ። ክኸውን ኣይክእልን ንሱ። ብኡ ሃገር ሓንቲ ክትገብር ኣይትኽእልን ኣሕዋት ስለ ዝኾንካ። ኣሕዋት ዳ በዓል ኖርዝ ኮርያ ሰሜን ኮርያ እውን ኣሕዋት እኳ ክልተ ሃገር ግን። ስለዚ ስኒ ብኸምኡ ሃገር ክትሰርሕ ኣይትኽእልን ኢኻ። እዚ ሲ ንምንታይ ኢና ክልተ ሃገር ስለ ዝኾናስ ክልተ ህዝቢ ዝተፈለና መሲልና ከነርእዮ ንደሊ? ንምንታይ ከምኡ ጌርካ ክረአ ተደልዩ እዩ እቲ ንዓይ እቲ ፖለቲካ ሃልኪ ብኡ ዝኸድዎ ንዕኡ እየ ክትገልፂ የደልኪ። እንታይ ይመስለካ፣ እቲ ህዝቢ ኩሉ ግዜ ፀገም የብሉን እዩ። ህዝቢ ኣብ ዝኾነ ግዜ ኣብ ዝኾነ እዋን ተፋቒሩ ክነብር ከም ዝኽእል፣ ብጉርብትና ድዩ ብመውስበ ድዩ፣ እቶም ካልኦት መፂኦም ሓዊ ዝኣጉድሉ ዘለዉ ዳ ሽግር እምበር፣ እቲ ብህዝቢ ደረጃ ክትሪኦ ከለኻስ ተኸባቢሩን ተፋትዩን ተፋቒሩን ነቢሩ እዩ ቅድሚ ሕጂ። ሕጂ እውን እንድሕር ሓቲትካዮ እቲ ህዝቢ ከም ህዝቢ ደረጃስ ከምኡ እዩ ዝደሊ። ግን ኣብቲ ሕብረተሰባት ዝፍጠር ኣይዲዮሎጂታት ኣተሓሳስባታት ከዓኒ ፅልዋ ክገብረሉ ይኽእል እዩ ነቲ ህዝቢ። ኣብ ምንታይ ድማ ዝረአ ምስለካ? ኣብቲ ኮንፍሊክት ሽግር ክለዓል ከሎ። ኩሉ ግዜ እዚ ከምስታት ዝመፅእ መዓስ ምስለካ ሰልጠነ? ኮንፍሊክት ክለዓል ከሎ። ኮንፍሊክት እንድሕር ተላዒሉ ልክዕ ከምዚ ብገዛ ፋሚሊ ኩሉ ግዜ ሰላም ፀኒሕካ ምስ ኣቦኻ ምስ ኣዴኻ ምስ ኣሕዋትካ ኣብ ሽግር ኮንፍሊክት ክርከብ ከሎ ግን ዝተፈላለየ ኣይድያ ይመፅእ። እቲ ኣቦ ሓደ ምስቲ ይኸውን፣ እቲ ገለ ይኸውን፣ ኣብ ንእሽተይ ፋሚሊ ደረጃ ከማነይ ይርከብ እዩ። ስለዚ እዚ ንኸይመፅእ ግን እቶም ሓላፍነት ዘለዎም ዝበሃሉ ህዝብታት፣ እቶም ፈላጣት፣ እቶም መሪሕነታት ሒዞም ክኸዱ ዝግብኦም እዚታት ኣብ ደረጃታት እዚ ከቕምጥዎ ኣለዉ ኣለዉ ከዓ ማሻኣላህ ዘየለዉ ማለት ኣይኮነን። ግን ገና ነዚ ዕድል እዚ ስጋብ ዝረኽቡ ከዓ እቲ ናይ ስልጣናት ዕድል ብዙሕ ሽግራት ስለ ዘለዎ ተስፋ ክንቆርፅ የብልናን። መቸም ንመፃኢ ዝበለፀን ዝሓሸን ሰላም ዘለዎን መሓባ ዘለዎን ፍቅሪ ዘለዎን ንክኾነልና ኢና ንምነ። ኣነ ጠብዓን እዚ ክብል ከለኹ እዚ ናይ ቅልል ዝበለ ናይ ውልቀ ኣረኣእያ እዩ ደኣ እምበር ኩሉ እቲ ዝብሎ ዘለኹ ኣነ ኩሉ ሰብ ከምዚኣ ኢላ ሱዓድ ኢሉ እንታይ ሽሙ ከይገብሮ ካባይ ፍልጠት ዘለዎም ንላዕሊ ፀዊዕካ ከዓ በዚ ደረጃ እዚ በዚ ነጥብታት እዚ ዝተፈላለየ ዘልዐልናዮ ከዓ ወላ ካብቶም ክርስትያን ደረጃ ኣካል ይኹኑ ወላ ካብቶም እስላም ኣካል ይኹኑ ከዓ መፂኹም ከዓ ቦርዱ ክትዘራረብሉ ኣነ ከም መምህር መጠን ከምቲ ተዓዛቢት መጠን ዳኣ ክዛረብ ዝኽእል እምበር ኣነ ኣብቲ ናይ ኤርትራ ጉዳይ ደረጃ ንባዕሉ ስለ ዘኽበርኩምኒ ስለ ዝሓተትኩምኒ ዳኤ ብክብሪ ዝምልስ ዘለኹ እምበር መሰል እውን ዘለኒ ኣይኮነን። ግን ከም ምሕዝነትን ከም ሕውነትን ግን እቲ ሓሳበይን ርእይቶይን ምክንያቱ ስለ ዘቀራርበና ከዓ ስለ ተተኣታተወ ብዙሕ ነገራት ስለ ዝኾነ ግን ብከምዚ ደረጃ ከቕምጦ ይኽእል። ግን ተስፋ ይገብር ካልኦት ድማ ኣነ ኣብ ናሃትኩም ናይ ኢንተርን ጉዳይ ተዛሪበ ኢሎም ንኸይወስድዎ ሕጂ ክላወበኩም ይፍትን። ነቶም ካብ መልሓስካ ኣውፂኦም ሕማቕ ዝሰርሑ ቪድዮታት እውን ረቢ ፍርሑ ክብሎም ይደሊ ኩላቶም። እንታይ መስለኪ፣ ንሱ ብዙሕ ኣይትገደስሉ። ሰብ ኩሉ ግዜ ዝዛረቦ ዝበልዖ እምበር ዝዛረቦ ይስእንን እዩ። ሰብ ተዛሪብዎ ዘይኮነ ከዓ እስኺ ሰብ ከመይ ተረዲእዎ ንዑ ዝምልከት ሓላፍነት ናትኪ ይኮነ። ናትኪ ሓላፍነት እንታይ ተዛሪብኪ እዩ። ሰብ ከመይ ተረዲእዎ ወይ ከመይ ተርጊምዎ ንዑ ዝምልከት። ንዑ ከዓ ብዙሕ ፎካስ ክንገብረሉ የብልና። ሰብ ብዙሕ ክብለክ ክኽእል፣ ክፀርፈክ ክኽእል፣ ከምዚ ንኩላትና ዝብለና ማለት እዩ። እሱ just forget it፣ ናብ ጋርቤጅ ኣይትውዮ ዋላ ሓደ ሰብ ኣብ ደረጅኡ ከውርደክ የብሉን። ሓፈሻዊ እዚ ኣብ ትግራይ ኣጋጢሙ ዘሎ ህልው ኩነታት ብዶክተር ኣብን ብኢሳያስ ኣፈወርቅን ዝካየድ ዘሎ ኣብ ልዕሊ ህዝቢ ትግራይ ከመይ ክትርእዮ? ብዙሓት ንህወሓት ጁንታ ዶ ዋላ whatever ዝኾነ ሽም ብምጥማቕ ንዕኡ ከም ንምእላይ እምበር ንህዝቢ ትግራይ ሓልዮት ከም ዘለዎም ኣምሲሎም እዮም ዝዛረቡ። At the same time ብዙሕ ኣየር ኣብ ብዙሕ ዓድታት ብዙሕ ዕንወት እዩ ዘውርድ ነይሩ። ስጋዕ መሳጊድ ከይተረፈ እውን ከም ተሰረቐ ብዙሕ ነገር ራስያን ኣብ ንብረታት ስጋብ ድስቲ ኩስኩስቲ በቃ ነቲ ህዝቢ ሲ ናብ ባይታ ምዝባጥ ናብ ድኽነት ምምላስ ብዙሕ ነገር ወፈራ ኢና ንርኢ ዘለና። እሞ ምስቲ ንሶም ዝጉስጉስሉ ፖለቲካ ከምቲ ኤርትራ ኢትዮጵያ ኣብ ውግእ ክካየድ ከሎ ሲ ባድመ ኤክስኪዝ ምክንያት ነይሩ። ዳሕራይ ግን ኢሳያስ ደው የብልናን ሓደ ህዝቢ ኢና ሰሚዕና ኢና ከመይ ገይሩ መላሓሱ ከም ዝዓፀፈ ማለት እዩ። እዚ ዝኸየድ ዘሎ ምስምስ ብስም ህወሓት ጌርካ ንህዝቢ ትግራይ ምጥፋእ እውን ከመይ ክትገልፅዮ እስኺ? ከመይ ክትርእዮ? ከመይ ክትትንትንዮ ነዚ? ናይ ብሓቂ ከምኡ ድዩ? እቲ ድሌቶም ሲ ንህወሓት ድዩ እቲ ምእላይ? ንህዝቢ ስለ ዝሓለዩ ድዩ? እንታይ ይመስለካ? ወለድና እንታይ ይብላ ነይረን ይመስለኩም? ተፅግበንያ ቅጫስ ኣብ መቑላኣ ከላ ይፈልጣ ገለ ይብላ ነይረን። ሓደ ሰብ ከዓ ንሕና ካብ መጀመርታ ትዕዝብቲ እንድሕር ወሲድና ሲ እዚ ሰብ እዚ ክመፅእ እንከሎ ካብ ምንታይ ካበይ መፅኡ ንባዕሉ ኣብይ ኣሕመድ? ካብ ምንታይ ካበይ ወፂኡ? ካበይ ፈልፊሉ መፅኡ? እቲ መበቆሊኡ እንተንፈልጥ ነርና ስጋብ ከምዚ እንታይ ሽሙ ኣይ ሰብ ብጣዕሚ እንታይ ዝበሃል ከምዚ ምሻለካ ሽፉን ዕፉን ጋና ምፅእ ኢሉ ብመልሓስ ነዚ ኩሉ ሰብ ዳርጋ ከታልሎ ከሎ ምትላል እዩ ኣነ ዝብሎ። ምክንያቱ ዘይትገብሮ ነገራት ወፂኻ ምዝራብ ከምዚ ክገብር እየ ከምዚ ገብር እየ ኢልካ ኣብ ሓፂር እዋን ወላ ንባዕሉ ሲ ጦርነት ምስ ትግራይ ክትገብር ኢኻ ተባሂሉ ተሓቲቱ ሲ ንምንታይ ንገብር ምስ ትግራይ ጦርነት? እንታይ ኣምፂዎ ዘረባ እዚ ኢሉ እዩ መሊሱ። ካልኣይ ከዓኒ ትግራይ ኢትዮጵያ ብዘይ ትግራይ፣ ትግራይ ብዘይ ኢትዮጵያ ፍፁም ከም መኪና ሞተር ማለት እዩ ኢሉ ተዛሪቡ። እዚ ንሰብ ብኸመይ ዓይነት ደረጃ ስለ ዝረኣዩ እዞም ሰባት እዚኦም ከዓ ንመጀመርታ ግዜ ካብ ስልጣን ብዘይ ደምነት ተፈላለዮም ዝኸዱ እዮም። እሱ ከዓ ክመፁ ከለዉ ሲ ኩሉ ሰብ ርእይዎ እዩ ብኸመይ ዓይነት ደረጃ ካብ ስልጣኖም ከም ዘውረዶም፣ ንሳቶም ከዓ ኣይፋልናን ኢሎም ከም ዝኸዱ፣ ናይ ባዕሎም ፖለቲካ ድዩ ነይርዎም ናይ ካልእ ኣነ ክሓልፈሎም ኣይክእል ኣይፈልጥን እየ፣ ምክንያቱ ኣብቲ ፖለቲካ ደረጃ ስለ ዘየለኹ ማለት እዩ። ግን ከም ትዕዝብቲ ብደገ ክትሪኦ ከለካ ግን እንድሕር ንኣባል ህወሓት ጥራይ ደልዩሲ እዚ ኩሉ ንብረት ናይ ትግራይ፣ እዚ ኩሉ ሃገር ናይ ትግራይ፣ እዚ ኩሉ ቦምባታት ብኣየር ብቦምባታት በዚ እንታይ ዝበሃል ታንክታት እሞ ብሽጉጥ ለይትን ቀትርን እዚ ኩሉ ንውልቀ ሰባት ኣካል ክትደሊልካሲ ኣበየናይ ኣይዲዮሎጂ እሞ ሰብ ክቕበሎ ዝኽእል? ከመይ ገይሩ እዩ ከምኡ ዝኸውን ዝኽእል? እዚኦም ንዖም ከጥፍእዎም እዮም ኢሎም ዝሓስቡ ዘለዉ ሰባት ከዓ እንድዒ እቲ ልቦምን እቲ ሓንጎሎምን ኣበይ ከም ዝሸጥዎ ኣይፈልጥን እየ ኣነ፣ ኣይፈልጥን እየ። ምክንያቱ ርኡይ ብርኡይ ሲ ንህዝቢ ጆኖሳይድ ተባሂሉ እንዳተደምሰሰ እንዳሃለወ ሲ ከመይ ጌርካ ኢኻ ስኻ ነዚኦም ወላ መጠረሽትኡ መፂኦም ሕጂ ንሕና ንዝረኸብኩምልና ወያነ ኣባላት ተረኪብኩሞም ሲ ነቶም ህወሓት ሲ 10 ሚልዮን ክንህቦ መተርጀጊ መላገፂ ኮይኑ ህዝቢ ትግራይ ምስ ጨፍጨፍዎ ምስ ኣውፅእዎ ምስ ኣፈናቅልዎ ማዕረ ሚልዮን ዝኣክል ህዝቢ ተፈናቂሉ 50 ሽሕ ዝኣክል ኣብ ሱዳን ኣትዩ ኣዴታት መሳኪን ክንደይ ሽግር ረኪበን እዚ ኩሉ ሓሊፉ ሲ መን እሞ ተታሒዙ ርኢና ዶ? ንሕና ዝረኣና ኣብ ፌስቡክ ንደብረፅዮን ክሓንቅዎ ነቲ ሓደ ክሸንቅዎ ነቲ ሓደ ክገብርዎ ብስእሊ ክንርኢ ጨኒቁና። ተረዲኡካ? እዚኦም ከዓ ትምኒቶም እዮም ዝገልፁ ዘለዉ። ብጣዕሚ ስጋብ ከምዚ ፅልኢ ኣነ ወላ ንኢሳያስ ንባዕሉ ዝኩሉ በደል ገይሩ ከማነ ከምኡ ገይሮም ሕማቅ ኣይተመነይሉን ክነግረካ፣ ከምኡ ገይሮም ኣይተቃወምዎን። ስለዚ ክልቲኦም ዝገብርዎ ዘለዉ ናይ ፖለቲካ ይኹን ወላ እቲኦም ወላ ንሳቶም እውን ናይ ፖለቲካ ይገብሩ። ኣነ ዝፈልጥ ግን ሕጂ ኣብቲ ደም ዘፍስስ ዘሎ ናይ ህወሓት ኣባል ኮይኑ ንህዝቡ ዝከላኸል ዘሎ ንሃገሩ ዝከላኸል ዘሎ እሱ ስለ ዝኾነ ሕጂ ንሕና ምስቲ ህዝቢ ነኽብር እንድሕር ኮይና ናሃቱ ውድብ ከዓ ነኽብረሉ። ንሕና ካልእ ሽዑ ሕማቕ ድዮም ገይሮም ፅቡቕ ድዮም ገይሮም ከዓ ኩሉ ነናቱ ይገልፅ ማለት እዩ። ኣነ ብከምዚ ደረጃ እዩ ዝሪኦ። ኣነ ኩሉ ሰብ ንዓይ ንሕወሓት ተኸላኺልኩሎም ኢሉኒ። ኣነ ንዓይ ሕወሓት መዓስ ኣነ ኣባል ሕወሓት ኣይኮንኩን። ቀዳማይ ነገር ኣነ ግልፂ ተዛሪበ እየ። ቤተሰበይ ተቃለስቲ እዮም፣ ተዓዛቢት እየ ነይረ። ሕጂ እውን ብሃገርነት ደረጃ ዳ እየ ተላዒለ እምበር ንወያነ ንኣባል ወያነ ብውልቂ ተላዒለ ዝተሳእክዎ ነገር የብለይን። ግን እዚ እቱው ስለ ዝኾነ ጅምላ ስለ ዝኾነ ህዝቢ ትግራይ እንድሕር ኢልካ ንሕና ብህዝቢ ትግራይ ብምሉእና ወየንቲ ኢና እንድሕር ኢሎምካ ረስፔክት ክትገብረሎም ኣለካ። ኣነ ናይ ህዝቢ ትግራይ ምርጫ የኽብር እየ፣ ምርጭኡ እዩ። ደንቆሮ ህዝቢ ኣይኮነን። ኣነ ዝኣምን ባዕሎም እንታይ ከም ዝደልዩ ዝፈልጡ ህዝቢ ስለ ዝኾኑ እዮም። ወላ እኳ ከምዚ ዝበልዎ በዲልዎም እንድዩ ንምንታይ ዝመርፅዎም እንተኢሉ እሳቶም ሰብ ክብድሎም ተደልዮም ወያነ እንደገና ክብድልዎም ተደልዮም መሪፆሞም እንተኮይኖም ይተሓመሉ። እሳቶም እቲ ኮንስኩዌንስ ማለት እዩ። ንሶም እዮም ዝነብርዋ ዘለዉ እታ ናብራ እታ ሃገር እሳቶም እዮም ዝነብርዋ ዘለዉ ክረኽብዋ እዮም እንደገና ማለት እዩ። ኣይ ንሳቶም ሲ ምርጫኦም ፅቡቅ ኮይኑ ፅባሕ ንግሆ ድማ ዘለዎም ቅሬተኦም ዘለዎም ወቀሳ ጌጋታት ዝገበርዎ ክነብፅሐሎም ኢና እዚ ዳ ይሕልፈልና እንድሕር ኢሎም ከዓ ብኡ ከዓ ረስፔክት ንገብር። እንተዘይኮነ ግን ክድምሰሱ ኣለዎ እዚኦም ኣባላት እዚኦም ኢልካ ምዝራብ ንኣብይ ደምሰስ ዘይበልካዮ ንኢሳያስ ትደምሰስ ዘይበልካዮ ንወያነ ደኣ ናይ ምንታይ ኢኻ ተደምሰስ ትብሎ ዘለኻ? እንታይ ስለ ዝኾነ ወያነ? ሸይጣን ድዩ ወያነ? ሰብ ደይኮነን እዩ ወያነ? ስለዚ ኣነ ሓደ ሚዛን ስለ ዘይብሎም ኣነ ክቕበሎ ኣይክእልን እየ። እዚ ኣይዲዮሎጂ እዚ ኣይቅበሎን እየ። ግን ኣይበደሉን እዮም ማለት ኣይኮነን። ሕማቕ ኣይገበሩን ማለት ኣይኮነን። ሰብ ቅሬታ ኣለዎ ማለት ኣይኮነን። ኩሉ ክንፈላለዮ ክንክእል ኣለና። ኣነ ብከምዚ ዓይነት እየ ዝሪኦ። ፅባሕ ንግሆ ከዓኒ ወላ እኳ ተተሳዒሮም ወላ እኳ ተተታሒዞም ተረዲእካ ህዝቢ ትግራይ ግን ሓሪኑ እዩ ማንም ኣይገዝአናን ኢሎም እዮም። ወላ ስጋብ መጠረሽታ ሰብ ንድምሰስ ክንቃለስ ኢና ኢሎም እዮም። ኣብይ ኣሕመድ ንዓና ኣይገዝኣናን እዩ ኢሎም እዮም። ስለዚ ኣይገዝኣናን ስለ ዝበሉ ከዓኒ እንህለ እዚ ኩሉ ሽግር በፂሕዎም ዘሎ። እንታይ ኣብ መጠረሽቱ ኣበይ ከም ዝበፅሕ ንሕና ንረቢ ኢና ንልምን ዘለና። ምክንያቱ ማንም ጦርነት ዝደሊ የለን፣ ማንም ክፍኣት ዝደሊ የለን። እንታይ ክኸውን ነይርዎ? ምድርዳር ክህሉ ነይርዎ፣ ዘተ ክገብሩ ነይርዎም። ምክንያቱ በዓል ወያነ ማለት እኮ ተረዲኡካ ሕጂ ታተ ኢሎም ዝመፁ ናይ ፖለቲካ ኣይኮነን። 27 ዓመት ዝኣክል፣ ሰለስተ ዓቅድ፣ 30 ዓመት ዳርጋ ማለት እዩ፣ ንህዝቢ ተስዓን ገለን ዝኾነ ሚልዮን ህዝቢ ኣመሓዳዲሮም እዮም። ቀሊል ደረጃ ብቀሊል ዝረኣዩ ሰባት ኣይኮኑን እዮም ክነግረካ። ብቀሊል ደረጃ ዝረኣዩ ሰብ ዝሪኦም እንተኮይኑ ብጣዕሚ ተሳሒቱ ማለት እዩ። በይኖም ዘይኮነ ምስ ኣሃድግ ኮይኖም፣ ምስቲ መንግስቲ ኮይኖም፣ ምስ ኩሉ በደሎም ዓዲ ማዕቢሎም፣ ክንደይ ነገር ገይሮም፣ ክንደይ ጌጋ ገይሮም፣ ክንደይ ፅቡቅ ገይሮም እዮም። ተረዲኻኒ? ሕጂ መፂኦም ከምዚ ኣናእሽተይ ቆልዑት ንዑ ንደምስሶም ኢልካ ዘረባ ዘረባ። እዞም ከምኡ ክንድምስሶ ዝብሉ ዘለዉ እኮ ብትሕቲ ድሕሪ ኮምፒውተር ኮይኖም እዮም። እሶም እኮ ተቃሊሶም እኳ እዮም፣ ጀጋኑ እኳ እዮም። ክንደይ ሰብ ሞይቱ እኳ እዩ፣ ትፈልጥ ዲኻ? ክንደይ ህይወት ሂቦም እኳ እዮም፣ ክንደይ ማዕቢሎም ዝመፁ እኳ እዮም። በዓል መለስ ሓንቲ መዓልቲ ከይዕረፉ እዚ ኩሉ እዚ ሰብ ንህዝቢ ዝለገስሉ እኳ እዮም። ሰሚዕካየን ዘለካ ተን ገባራት ክዛረባ ከለዋ ኣብ ቃልሲ ከለዋ ኣበይ ናይ ዩኒቨርሲቲ ተማሂረን ኢኻ ትብል? እንታይ ዓይነት ደቂ ኣንስትዮ እየን? እንታይ ዓይነት በላሓት እየን እዚኣተን? ሲ ዩኒቨርሲቲ ናይ በዓል ኦክስፎርድ ዋላ ናይ ገለ ኣትየን እንተዝኾና ሲ እንታይ ምኾና ነይረን ማለት እዩ? ዕድል ስለ ዘይረኸባ እያ፣ ሰላም ስለ ዘይረኸቡ እዮም። እዚ ህዝቢ እዚ ሰላም ኣይረኸበ፣ ከም ሰቡ ኣይፀገበ፣ ኩሉ ግዜ ተወፂዑ ምስ ነበረ። ሕጂ ከዓ እንደገና ንስኻን ፀላእትኻን ኮንካ መሊስካ ክትጭፍጭፎ፣ እዚ ቅቡል ኣይኮነን እዩ ፍፁም። ረቢ ኣይፈትዎ፣ ሰብ ኣይፈትዎን እዩ። ድሕሪኡ ንዓይ ኣነ ብከምዚ ስለ ዝበልኩ ኣብ ድላዩ ኣነ ቅድሚ ሕጂ ኣብ ጴንጠ ቀሚጦምኒ፣ ኣብ ገለ ቀሚጦምኒ፣ ኣብ ገለ ገይሮምኒ፣ ኣብ ኣግዝያን ኢሎምኒ፣ ወሓት ኢሎምኒ። ሕጂ እውን ኣነ በዚ ዓይነት ደረጃ ዝሪኦ ኣነ ናይ ባዕለይ መሰጅ ኣለኒ። ኣነ ናይ ባዕለይ ንበይነይ ናይ ባዕለይ ውድብ ኣለኒ ኢለ ተዛሪበ እየ። ኣነ ባዕለይ ውድብቲ እየ፣ ነፃ ውድብቲ እየ። ማንም ብድሕሪ ማንም ኣይኮንኩን። ሕጂ እውን ማንም ሰብ ካልእ ሰብ ሪኤ ሓቂ ዝዛረብ ዘድልዮ እንድሕር ኮይኑ ወላ ማንም ይኹን ክዛረበሉ ክወፅእ ክዛረበሉ ፍቃደኛ እየ፣ ፀገም የብለይን። ሕጂ በዚ ናይ ዓደይ ዝመፀ ከዓ እንኳንዶ ስምዒት ዝሓዘ፣ ባህሊ ዝሓዘ፣ ቤተሰበይ፣ መንነተይ፣ ኩሉ ነገር ዝሓዘ ኣነ ዘይተዛረብኩ ደኣ መን እዩ ክዛረብ? መን እዩ ክዛረብ? ንዓይ ኣቃሊሶምኒ ኣይኮኑን። ንዓይ ሕወሓት ወድቦም ኣይኮንኩን። ኣነ ኣይፈልጡን እዮም ኣስለን። ኣለኹ ወላ የለኹ ከማን ኣይፈልጡን እዮም ክነግረካ። ቤተሰበይ ኪድ ሕተት። ሱዓድ ተቃላሲት ዶ ነይራ ሓንቲ መዓልቲ ኢልካ ሕተት። ማንም ተቃላሲት ነይራ ኣይብለካን እዩ። ንባዕሎም ሰንቢዶም እዮም ቤተሰበይ ክነግረካ። ምክንያቱ ኣይፅበይዎን ነይሮም እዚ ነገር እዚ። ስለዚ ኣነ ከዓ ማንም ክገብሮ ዝግባእ ዳ ወፅአ ገይረ እምበር ፍልይ ዝበለ ነገር ኣይገበርኩን። ሕጂ ንሳቶም እውን ካባይ ንላዕሊ ተቃሊሶም ክንደይ ዘወፈዮም ኣሕዋተይ ይኹኑ ዋላ ካልኦት ይኾኑ ኣብ ወፂኦም ስለ ዘይተዛረቡ እዮም እምበር ኣነ ከማን ክዛረብ ወፂ ኣይግባእንን። ኣነ ክንደይ ሰባት ዝፈልጦም ንዑ ተዛረቡ ኢለ ክንደይ ለሚነ እየ፣ ተረዲኻኒ? ስለዚ ኣነ ድማ በዚ ምግባረይ ከዓ ብፍፁም ካብ ሃይማኖተይ ኣይውፃእኒ። ካብ እስልምና ወፂኽ ዝበለ የምፅኣለይ ንዓይ መርትዖ፣ ተረዲኻኒ? ኣይወፃኹን እየ፣ ክቕፅለሉ እየ ስጋብ ህዝቢ ትግራይ ተዓዊቱን ኣብ ሰላም በፂሑን ኣብ ፅቡቅ በፂሑን ስጋብ ዝሪኦ። እዚ ጉዳይ እዚ ኣይገድፎን እየ፣ ጠጠው ኣይብሎን እየ። ዝኸፈለ የኽፍለኒ፣ ንድሕሪት ኣይብልን እየ። ፅቡቅ። ምናልባት እቲ ዝበሃል ኩሉ ኢልክዮ ኢኺ። ኣብ መጨረሽታ ንህዝቢ ኤርትራ ኮን ንህዝቢ ትግራይ ተሕልፍዮ መልእኽቲ በዚ ኣጋጣሚ እንተሎ ዕድል ናይ መጨረሻ ክህበኪ፣ ምናልባት እውን ብሕቶ መልክዕ ዘየቕረብኩልኪ ትዛረብሉ ወይ ከዓ ክተሕልፍዮ ዘለኺ መልእኽቲ እንተነይሩ ንእሽተይ ዕድል ክህበኪ ቅድሚ ምውዳእና። ኦኬ፣ መጀመርታ ብጣዕሚ እየ ዘመስግነካ። ኩሎም ተኸታተልቲ ናትካ ወላ ተኸታተልቲ ናተይ ይፈልጥ እየ፣ ንኩሉ ሰብ ዝዕግብ ዘረባ ዘይክኸውን ይኽእል እዩ፣ ግን ኩላትና ንሕሰበሉ እየ ዝብል ኣነ። መልእኽተይ ወላ ንህዝቢ ትግራይ ይኹን ወላ ህዝቢ ኢትዮጵያ ይኹን ወላ ህዝቢ ኤርትራ ይኹን፣ ንሕና ሲ ኣብ ምንታይ ኢና ክንበፅሕ ንደሊ ዘለና? እንታይ ኢና ንደሊ ዘለና? ኩላና ሲ ነንሕድሕድና እስኪ ንዘራረበሉ። እንታይ ዓላማና? ንምንታይ ኢና ሓደ ንሓደ ክነጥፍእ እንዳሓስብ ዘለና? ንመን ክጥዕሞ እዩ? እታ መሬት ሓንቲ እያ፣ እታ ሰማይ ሓንቲ እያ፣ እታ ወርሒ ሓንቲ እያ፣ እታ ማይ ትመፀላ ሓንቲ እያ። ንኩላትና ከዓ ረቢ ይኣኽለኩም ኢሉና እዩ። ዘይኣኽለና ንሕና ሲ ንሕና ባዕልና ኢና ነፃብቦ ዘለና ዓለም እምበር ፀቢብ ኣይኮነን። ምስላ ከቕርቦ ዝደሊ በዚ ምስላ እዚ ከዓ ንሕና ሓደ ኣዕራቢ ዝበሃል ኣብ መስጊድ መፂኡ ርኢኻ፣ መስጊድ ማዕረ መስጊድ ተረዲኡካ፣ ፕሮፌት ኣብ መዲና ከይዱ መጀመርታ መስጊድ ኣይኮነን ሰሪሑ፣ መጀመርታ ሕውነት እዩ ፈጢሩ። ሕውነት ኣብቶም ካብ መካ ዝኸዱ ናብ መዲና ዝኸዱ ንቐደም ሕውነት እዩ ፈጢሩ ኣብ መንጎኦም። እቶም ኣብ መዲና ዝበኣሱ ዝነበሩ ሕውነት ፈጢሩ፣ ዳሕራይ እዮም ብሓንሳብ ኮይኖም መስጊድ ሰሪሖም። መስጊድ ተሰሪሑ ሕውነት ሓደ እንድሕር ዘይፈጥር ኮይኑ፣ ነንሕድሕድካ ብሕማቕ ዓይነት ትረኣይ እንተኾንካ እንታይ ትርጉም ኣለዎ ሓደ መስጊድ? እንታይ ትርጉም ኣለዎ? መስጊድ እኮ ንረቢ ክትፅልየሉ፣ ኣምላኽ ክትፅልየሉ፣ ክትዝክረሉ፣ ኣብ ገዛኻ ኮንካ እውን እኮ ክትፅሊ ትኽእል ኢኻ፣ ክትሰግድ ትኽእል ኢኻ፣ ኣይክልክለካን እዩ። ሓደ እዚ ክግበር ዝግብኦ ማለት እዩ። ካልኣይ ድማ ንሕና ኣብ መስጊድ መፅዩ ሓደ ኣዕራቢ ሃገረሰብ መፅዩ ኣብ መስጊድ ሸይኑ ክነግረካ፣ እዚ ሓዲስ ኩሉ እስላማይ ዝፈልጦ እዩ። ሸይኑ እቶም ሰሓባ ኩላቶም ብጣዕሚ ተናዲዶም፣ ከመይ ጌርካ ኣብ መስጊድ ትሸይን ኢሎም ኩላቶም ነናይ ባዕሎም ብረት ኣልዒሎም ዳርጋ ክስይፍዎ ክቐትልዎ ደልዮም። ፕሮፌት ኢልዎም ስቶፕ፣ ጠጠው በሉ ኢልዎም። ንዑ ኢልዎም፣ ኢልዎ ወድእ፣ ሽንትኻ ወድእ ኢልዎ። ረዲእካ? ሽንትኻሲ ሽኖ ወድእ ኢልዎ። ምክንያቱ ብዕልሚ ደረጃ ከማን ሓደ ሰብ ሽንቱ ክተቋርፆ ሕማቕ ከም ምዃኑ ርኢኻ፣ ብናይ ዶክተርና ደረጃ ከማን ዝገለፅዎ እዮም። ወድእ ኢልዎ፣ ወዲኡ። ድሕሪኡ ኢልዎም ሻንኬሎ ማይ ኣምፅለ ኢልዎም። ሻንኬሎ ማይ ኣምፅኦምሉ። ኣፍሲስሉ። ተወዲኣ። እንታይ ሽግር ኣለዎ ኢልዎም ሕጂ። ድሕሪኡ እንታይ ኢሉ እዚ ኣዕራቢ፣ እዚ ሃገረሰብ፣ እንታይ ኢሉ መስለካ? ከምዚ ብጣዕሚ ስለ ተባሳጨወ፣ ከምዚ ሕጂ ንሕና ንባሳጨወ ዘለና፣ ኣሕዋትና ኣሕሊፍና ክብሎም ንብል ዘለና፣ ኣሕሊፎም ስለ ዝሃብዎ፣ ብሕማቕ ስለ ዝረኣይዎ፣ እንታይ ኢሉ? እምበኣርከስ ኢሉ ዱዓ ጸሎት ገይሩ፣ اللهم اغفر لي ولمحمد ኢሉ፣ ንዓይን ንመሓመድን ጥራይ ይቕረ በለና፣ ولا تشرك معنا أحدا፣ ነዞም ምሳና ዘለዉ ብዚ ኩሎም ኣይትእትዎም ኢሉ። ከምኡ ኢሉ ተቐቢሉ ማለት እዩ። ድሕሪኡ ፕሮፌት እንታይ ኢልዎ? ኣንታ ሓውና ኢልዎ፣ ضيقت واسعا ኢልዎ፣ ገፊሕ ነገር ሲ ኣፅቢብካዮ፣ ንኩላትና ጸሎት ተጌርካ፣ ንኩላትና ዱዓ ተጌርካ ሲ ይኣኽለና እዩ ኢልዎ። ተረዲኻኒ? ሕጂ ከዓ እታ መሬት ትኣኽለና እያ፣ ልብና ጥራይ ክነስፍሕ ኣለና፣ ንከባበር፣ ንደቅና ሕማቕ ኣይነመሓላልፍ። ነዚ ሓድሽ ጀነሬሽን ኣነ ካብዚ ኩሉ ዘሕመመንን ዘጉህየንን እዚ ሓድሽ ጀነሬሽን ቆልዓ እከይ ስራሕና፣ እከይ ግብርና ነመሓላልፈሉ ዘለና፣ መንፈሶም ነባላሽዎ ዘለና፣ ውሽጦም ነርስሖ ዘለና፣ እዚ ኣነ ዘሕዝነኒ። ናይቲ ሓደ ኣረጊት ጀነሬሽን ሲ ሕጂ ዕድመ ብዙሕ ኣይተረፎን፣ ኣብ ቀብሪ ሒዝዎ ምስኡ ክኸይድ እዩ። ከምኣ ኢሉ ከይጠዓሞ፣ ከምኣ ኢሉ ውሽጡ ከይፀረየ፣ ረቢ ከዓ ክነግረካ ውሽጡ ረሳሕ ዝኾነ ኣይፈቱን እዩ። ንሕና ንበሃለሉ እንታይ መስለካ? የውመል ቅያማ ክመፅእ ከሎ إلا من أتى الله بقلب سليم፣ ናይ ዝሰራሕካ ኣይኮነ፣ ናይ ዝሰገድካ ኣይኮነ፣ ቀልብኻ ልብኻ ፅሩይ ተዘይኮይኑ፣ ንኩሉ ፅቡቕ ዝምነ ልቢ ተዘየምፂኻ ረቢ ኣይቅበለካን እዩ ክነግረካ። ረቢ እኮ ብራሕመቱ ብርህርህኑ ዳ እዩ ኣብ ጀነት ዘእትወና እምበር ብስራሕናን ብዓመልናን ኣይኮነን። ንሕና ድማ ከምቲ ንማንም ርህርህና ክንምነ ዝግብኣና፣ ረቢ ራህርሁ ስለ ዝበለና ኣብ መሬት ዘሎ ተራህሪህኩምሉ ኣብ ሰማይ ዘሎ ክርህርሀልኩም ስለ ዝበለ፣ ንሕና ኩላትና ንንሕድሕድና ንፋቶ ንፋቐር። ካብ ቤተሰብ ጀሚሩ እዚ ሽግር እዚ እኮ ረዘነ ኣብ ሃገር ኣይኮነን ዘሎ እቲ ሽግር፣ ኣብ ቤተሰባትና ሽግር ኣለና። ኣሕዋት ነንሕድሕድና ዘይተሰማዕማዕና መሊእና ኣለና። ቤተሰባት ነንሕድሕድና ተፃላእና ክንደይ ዓመታት ሰላም ዘይንበሃል ኣለና። እዚ ኩሉ ሽግር ስለ ዘለና እዩ ሕጂ እውን ተረዲእካ ረብል ዓለሚን ናሃቱ ቁጥዖ ወሪዱና እዚ ኩሉ ፀገም ዝመፀና ዘሎ። ብሃገር ደረጃ ኣይኮነን፣ ገና ካብ መጀመርታ ካብ ውሽጢ ጀሚሩ እዩ። ስለዚ ክንዕሪ እንድሕር ኮይና እታ ካብታ ፋሚሊ ጀሚርና፣ ካብቲ ቤተሰብ ጀሚርና ቀስቀስ እንዳበለ እንዳኸበበ እንዳኸበበ ስለ ዝኸይድ ዘይኸውን ነገር የለን። ረብል ዓለሚን እንታይ ኢሉ? إن الله لا يغير ما بقوم حتى يغيروا ما بأنفسهم። ረብል ዓለሚን መፂኡ ህዝቢ ወሪዱ ኣምላኽ ኣይቅይረካን እዩ። እስኻ ክቅየር ኣለኒ ኢልካ ባዕልኻ ተበግሶ ተዘይጌርካ ኣይትዕወትን ኢኻ። ተበግሶ ተጌርካ ግን ረቢ ከዓ ይሕግዘካ፣ መንገዲ ይኸፍተልካ፣ መሬት ርዝቂ ይኸፍተልካ፣ ወርቂ ጨርቂ የምፀአልካ። ኩሉ ኣብ ረቢ እዩ፣ ኣብ ሓይሊ ረቢ እዩ። ዓድኻ መሬትካ ዘይነበረ ወርቂ ክፈጥረልካ ይኽእል። ንሕና ግን እምነትና ኣብ መን ኮይኑ? ኣብቶም ካልኦት ህዝብታት ኮይኑ። ንሕና እኮ ንሰብ ኣምለኽቲ ኢና ኮይና ዘለና። ንኣምላኽ ንፈጣሪ ኣምለኽቲ ይኮናን ዘለና። እምነትና ኣብኡ ስለ ዝኾነ ኢና ንሕና ከዓ ናብ ረቢ ተመሊስና ንረቢ ንዕኡ ክንልምኖ ኣለና፣ ንዕኡ ክንምህለሎ ኣለና፣ ንዕኡ ፀሎት ክንገብር ኣለና መታን ሽግራትና ክፍታሕ። وآخر دعوانا الحمد لله رب العالمين وصلى الله على نبينا محمد وعلى آله وصحبه أجمعين። ብጣዕሚ የመስግነካ፣ የቐንየለይ። ኣብ ካልእ መደብና ስጋብ ንራኸብ። ብጣዕሚ ነዊሑ ስለ ዘሎ ግን ይቅርታ እንዳሓተትኩ እየ። ሰዓታት ብዙሕ ኢና መስለኒ ተዛሪብና። ሻዊ እቲ ትምህርትኺ ዘይቀልዓለም ዝምነ ኣይኮነን። እቲ ሰብ እውን ኮፍ ኢሉ ምስማዕ ስለ ዝመሰጦ ደኣ እምበር ካልእ ኣይኮነን። ዝኾነ ኢኮ ገብራ ቴሌፎን ዝኸፈትካ ይህሉ ዝኸፈትካ ቴሌፎን ኣላ ኢኮ ተመሊሳ። ኦኬ፣ ጠፊኣ መስለና ሕጂ። ሓፈሻዊ ግን እንታይ መስለኪ ኡስታዝ ሰዓድ፣ ብዝተኻእለኪ መጠን ንስኺ ከመደ ናይ ሕብረተሰብ ኣብ ሶሻል ሚድያ ወፂኺ ከይደኸምኪ እዚ ኢሎምኒ ከምዚ ተፃሪፎም ከይበልኪ ኣቮይድ ግበርዮ። እንተኸይልኪ ከማን ዋላ እዚ ተፃሪፎም እዚ ገለ ኢሎም ዝሰደዱልኪ ኣይትቀበልዮም፣ ኣይትስምዕዮ፣ ኣየድልየክን እዩ። እስኺ እቲ ፖዚቲቭ ኣተሓሳስባ ሒዝኪ ንሕብረተሰብ ይሃንፅ ዝበልክዮ ይጠቅም ዝበልክዮ። ብዙሓት ሰባት ጓል ኣንስተይቲ እንድሕር ክትምህሪ ይግበኣክን እዩ፣ ኣብ እስልምና ከምዚ ጓል ኣንስተይቲ ወፂኣ ክትዛረብ ኣይፍቀዳን እዩ እንዳበሉ ገደብ ዕቃበታት ብዙሕ ነገር ኣፍኪ ክዓብሱ ክፍትኑ እዮም። ምክንያቱ ኩሉ ግዜ ፅቡቅ ዝዛረብ ፅቡቅ ንዝምህር እቲኦም ነቲ ፅቡቅ ዘይወሓጠሎም ዝተፈላለየ ምክንያታት እንዳምፁ ንዓኺ ንኸባኽሩኺ ብዙሕ ፈተነታት ክገብሩልኪ እዮም። ርድኣኒ እዩ። ብዓይብኡ ልዕሊ ማንም ሂማኒቲ እዩ ዝቕድም። ሂማኒቲ እንተዘይብልካ ሰብኣውነት እንድሕር ደኣ ዘይብልካ እምነት ኣለኒ እንተበልካ ሓሶት እዩ። እቲ እምነት ንባዕሉ ሰብኣውነት እዩ። እንድሕር ደኣ ብልክዕ ፈሎ ጌርናዮ ኣብ እስልምና ይኹን ኣብ ክርስትና ብዛዕባ ሰብኣውነት እዩ ዝምህር ማለት እዩ። በቲ ኣብ እስልምና ኣነ ይፈልጦን እየ በቲ ዝብሉና ማለት እዩ። እቲ ናይ ክርስትና ክሪኦ ከለኹ ከዓ ሰብኣውነት ልዕሊ ኩሉ ማለት እዩ እምበር ሕማቕ ነገር ኣይምህርን እዩ። ከምዚ ስጋብ ዝኾነ ከዓ ንሕና ነቲ ፅቡቕ ነገር ክንጥቀመሉ ምስ ህዝቢ መፋቐሪ ደኣ እምበር መባኣሲ መፈላለዪ ዘይኮነ እቲ ቁኑዕ መንገዲ ሒዝኪ ክትቅፅሊ እየ ዝደልየኪ። እስኺ ናይ ብሓቂ ኩርዕቲ ኩሉ ሰብ ንዓኺ ሲ ሰብ ብምዃንኪ ጥራይ ልዕሊ ኩሉ ኣነ ፈትየኪ ሎሚ። ኣስላመይቲ ምዃንኪ ኣይኮንኩን ንዓኺ ዝጸልኣክን ዝፈትወክን። ሰብ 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 ምዃንኪ፣ ሰብ ትጨንዊ፣ ንደዴታትኪ ትመስሊ። ብምንታይ? ብኩሉ ብስነ ምግባርኪ፣ ብባህልኺ፣ ብልምድኺ ንኩሉ ዓቂብኪ ትኸዲ ማለት እዩ። እምነትኪ ከምቲ ዓንተበ ዝበልክዎ ብዘየገድስ ምሽ እስልምና ክርስትና ዓበይቲ እምነታት ዋላ ዘየለ እምነት ኣነ በጊዐ ዝኣምን ተልክኒ ናይ ግልኺ እዩ። ኣስላማይ ኣብ ዓድና ፅባሕ ንግሆ ኣስላማይ ስለ ዝኾነ ናብ መስጊዱ ሰብ ክኸትሮ፣ ክርስትያን ስለ ዝኾነ ናብ ቤተክርስትያኑ ሰብ ክኸትሮ ኣይደልን። እዚኣ መሰል ጥራይ ነቲ እምነት ኣነ ክህቦ ዝደሊ። ብኡ ሰባት ከቃራሕን ብኡ ፖለቲካ ክሰርሕ ብኡ ሰባት ከናጉዕ ከፃልእ ግን መሳርሒ ክጥቀመሉ ግን ኣይቅበሎን እየ ኣነ። ወላ ኣነ እውን ኣይቅበሎን እየ። እዋ ከምዚ ስለ ዝኾነ ዘይኮነ ወላ ኣነ እውን ናይ ማንም ሃይማኖት ወሲድካ ወላ ካብ ካልእ ናይ ወፃኢ ኣጀንዳ ሒዝካ መፂኻ ኣብ ሓደ ሕብረተሰብ፣ ምክንያቱ ርኢናዮ ኢና ብናይ እዘን ዓደ እስላም ሃገራት ሲ ርኢናዮም ኢና። እቶም ወፂኦም ዝብሉ ዝነበሩ ክንደይ መናእሰይ ጠፊኦም ክንደይ ሽግራት ተፈጢሩ ደኣ እምበር ቁም ነገር ተፈጠረሉ ነገር ስለዘየለ ሓደ ሰብ ናይ ባዕሉ ናይ ሃገሩ ባዕሉ ፀገሙ ክፈትሕ ደኣ ኣለዎ እምበር ካልእ ሃገር መፂኡ ንዑ ክፈትሓሉ ሽግሩ ዕድል ክህብ የብሉን እየ ኣነ ዝብል። እቲ ወዲ ዓዲ ናይ ባዕሉ ኣይድያ ክወስድ ይኽእል እዩ፣ ሓሳብ ከምፅእ ይኽእል እዩ። ስዊድናውያን ሕጂ ንኣብነት ኣብ ቋንቋኦም ኣብ ዝኾነ ብእንግሊዝኛ ዝኾነ ክመፅስ ንቐደም ስዊድናዊ ገይሮም እዮም ደኣ ዘውፅዎ እምበር ከም ዘሎ መፂኦም ኮፒ ፔስት ኣይገብሩን እዮም ፍፁም። ቋንቋ ስዊድን ክዛረቡ ከለዉ ከማን ሓንቲ ፍረ እንግሊዝ ኣይእትውን እዮም ክነግረካ፣ ኢላ ምስቲ ቋንቋ ስዊድን ተዘይኮይኑ። እንግሊዝ ክዛረቡ ተኮይኖም ከዓ ፐርፌክት እንግሊዝ ይዛረቡ። ስለዚ ብመንነቶም ብሃገሮም ብስዊድን ምዃኖም ብጣዕሚ ተሓቢኖም ኮሪዖም ዝኸድሉ ህዝቢ እዩ። ስለዚ ካብኦም እውን ንሕና ብዙሕ ትምህርቲ ወሲድና ንባዕሎም ናይ ባዕሎም ተሓቢኖም ሲ ንዓና ንኣብነት ሽምና ክሓቱና ሲ ንስኻ እንታይ ዝበሃል ሰልጠነ እንተኮይኑስ ጋና ይሓተካ፣ ስዊድን እንተኮይኑ እንታይ ኢልካ ሰልጠነ፣ ኣሃ ሰልጠነ፣ ኦኬ ጌጋ ንኸይብላ እታ ሽምካ ሲ ብጣዕሚ ተሳቂቁ ተሰኪፉ ደጋጊሙ እዩ ዝብላ። ስጋብ ክንድዚ ረስፔክት ስለ ዘለዎም ሽምካ ንባዕሉስ ብጌጋ ከይፅውዕዎ ሕሰቦ ሞኒ ስጋብ ክንደይናይ ኣረኣእያ ከም ዘለዎም እዮም። ሱዓድ ኢሎም ሲ ኣነ ብጌጋ ከይፅውዕዎ ሞኒ ደጋጊሞም ሓቲቶም ትኽክል ድያ ፅቡቅ ደላ ኢሎም እዮም ዝሓቱካ ክነግረካ። ብጣዕሚ ጥንቁቃት እዮም። ብጣዕሚ ሕብረተሰብ ስዊድን ሲ በቃ ክንደይ ክንደይ ትምህርቲ ዘለዎ ግን እቲ ኣብኡ እንዳተቐመጠ ግን ካብኦም ብዙሕ ነገር ዘይወስድ ግን የሕዝነካ እዩ። ኣነ ግን ከምዚ ናይ ሕብረተሰብ ስዊድን ግን ኣብ ሕብረተሰባትና እዚ ሞዴል እዚ ምስ ዳህና ተወሃሂዱ ንክኸደልና፣ እዚ ዲሞክራሲ እዚ ናብኡ ንክኸደልና ግን ዓብዪ ትምኒት ኣለኒ። ሕጂ ንሕና ኣብ ሕብረተሰብና መማህራን ክንኮነ እንተኮይንና ኡስታዝ ሰዓድ፣ ኣብ ሕብረተሰብና ገለ ዝኣጎለ ኣተሓሳስባ ኣሎ። እንታይ ይመስለኪ? ንኣብነት መራሒ ክኸውን ከሎ ወዲ ዓዱ ክኸውን ይደሊ፣ ሓዉ ክኸውን ደሊ፣ ወዲ ኣውራጁ ክኸውን ደሊ፣ ወዲ ሃይማኖቱ ክኸውን ደሊ። እዚ ድንቁርና እዩ ንዓይ። ኦኬ፣ ወዲ ኣውራጃኻ፣ ሓውኻ፣ ወዲ ሃይማኖትካ ክቐትለካ ከም ዝኽእል፣ ክብድለካ ከም ዝኽእል ኣይፈልጥን እዩ። እንታይ ገይሩልና ድዩ ኢሳያስ ወዲ ብሄርና፣ ወዲ ሃይማኖትና፣ ዋላ ወዲ ትግርኛ ኮይኑ እንታይ ገይሩልና ድዩ? እንታይ ገይሩሎም ድዩ ዑስማን ሳልሕ ናይ ወዲ ኣስላማይ ስለ ዝኾነ ንኢሳያስ ኣገልጋሊ እንዳሉ ዝገብሩልካ የብሎምን። ሕጂ ኣነ ካብቲ ሕማቕ ክርስትያን ተረዲኻ ኣለኻ፣ ንፍዕቲ እስላመይቲ ንዓ ክመርጽ ከም ኣነ ማለት እዩ። ምክንያቱ በቃ እቲ ኩሉ ነገር ናትኪ ፈትየ እምነት ክዳ ናይ ግልኺ እንዳኣሉ እስኻ ግን ሰብ ኢኺ ንዓይ ተረዲኻ ኣለኻ። ብሰብኣውነትኪ በተሓሳስባኺ ኣነ ናትኪ ፈትየዮ። እዚ ዓይነት ኣተሓሳስባ እዚ ዓይነት ኣረኣእያ ክርኢ ዝደሊ ሕብረተሰብ ወይ መንእሰይ የድልየና ኣሎ። እምበር ወዲ ሃይማኖትካ ስለ ዝኾነ ሕልፊ ካልእ ክትሪኦ እንታይ ድንቁርኒ እዚ። ገሊኦም ኣለዉ ነዚ ስርዓት ህግደፍ ከም ናይ ክርስትያን ከም ናይ ከበሳ ከም ትግርኛ ገይሮም ዝርእይዎ። ኣስላማይ ክገዝእ ኣለዎ ድሕሪ ሕጂ ይብሉኻ። እንታይ ድንቁርኒ እዚ። ኢሳያስ ክርስትያን ስለ ዝኾነ ትግርኛ ስለ ዝኾነ ከበሳ ስለ ዝኾነ ዝገደፎ ሕብረተሰብ ኣሎ። ዝያዳ ከማን ንዕኡ ኣባጭይዎ። እዚ መራሒ ኦርቶዶክስ ዘይኮነን ተኣሲሩ ዘሎ ኦርቶዶክስ እናበለ ኩሉ እዚ ትግርኛ ከበሳ ጸኒቱ ዓድታት ከይተረፈ ባዲሙ እዩ። እዚ ከምዚ ዓይነት ሜንታሊቲ ኣተሓሳስባ ክጓዓፍ ይደልዮ ኣነ ከም ሰብ በርካ ብሬን ዋሽ ገይርዎ ነቲ ሕብረተሰብ ሲ ከምዚ ክርስትያን ከም ዝገዝኦ ዘሎ ትረዲኣ ኣለኺ። ስርዓታት ኩሉ ግዜ ኣብዚኦም ተሓቢኦም ዝኸዱ ኣስላማይ እንተመፂኡ እውን ኣስላማይ መሲሉ ነቶም ኣስላም ብዙሓት ደገፍቲ ገይሩ ግን ንኩሉ እንዳጨፍጨፈ ዋላ ነቲ ዓገብ ዝበሎ ኣስላማይ እንዳቀተለ እዩ ዝኸይድ። ንሱ ከመይ ኣብ ስልጣን ዝፀንሕ እምበር ከመይ እቲ ሕብረተሰብ ኣስላማይ ኮይኑ ንኣስላማይ፣ ክርስትያን ኮይኑ ንክርስቲያን፣ ትግርኛ ወይ ንትግርኛ ዝጠቅም ኣይረኣናን። ከምኡ የለን። ከመይ ኣብ ስልጣኖም የናውሑ ዕድመ ስልጣኖም ጥራይ እዩ። ብዚ ኣተሓሳስባ ብድንቁርና ናይቲ ሕብረተሰብ ከዓ ይናበሩ፣ ኣብዚኦም ዝነብሩ ማለት እዩ። ሕጂ ንሕና ነዚ ኢና ክንለልዮ ዘለና። ሰብ ብሰብኣውነቱ በተሓሳስብኡ እምበር ብእምነቱ፣ ብከባቢያዊ፣ ብብሄራዊ እንድሕር ክንመዝኖ ጀሚርና እዚ ዕሽነት እዩ፣ እዚ የጥፈአካ እዩ። እዚ ክትምህሪ፣ እዚ ክተረዲ ንሕብረተሰብ ይደልየኪ። ኣነ እውን ብዛዕባይ እዚኣ እየ ክገብር ወይ ክዛረብ ክምድር ወይ ነቲ ሕብረተሰብ ከረድእ ዝደሊ ማለት እዩ። ስለዚ ካብዚ ዓይነት ፀቢብነት ኣተሓሳስባ ሕብረተሰብ ንክንምህር ከዓ ሓላፍነት ኣለና። ብፍላይ ንስኺ ከም ኣደ፣ ከም መምህር፣ ከም ኣብ ኩሉ ትነጥፊ መጠን ናይ ብሓቂ ነዚ ሕብረተሰብ ኣደ ክትኮንዮ ትኽእል ኢኺ። እቲ ሰብ ከዓ ወል ኩሉ ግዜ ክቡር ስራሕ ትሰርሒ እንተለኺ ኩሉ ግዜ ከኽብረኪ ምዃኑ ከዓ ኣይትረስዒ። ካባይ ጀሚርኪ ኣነ ከማን ዳሕራይ ኣብ ፕሮፋይል ክሰቕለኪ እየ። ምክንያቱ ብጣዕሚ ደስ ዝብለኒ እቲ ትሕዝቶኺ፣ ስነ ሓሳብኪ፣ ኩሉ ነገር ልዕሊ ማንም ፈትየዮ። ናይ ብሓቂ ኣደ፣ ኣደ ናይ ብሓቂ ኢኺ። በቃ this is why ኣደ ክትገብሮ ዝግባእ። እንዳሰብ ኣደ ማለት ናይቶም ዝወለደታ ደቂ ጥራይ ዘይኮነ ናይ ማንም ውላድ ሓቋፊት እያ ምስ ትኸውን፣ በተሓሳስባ ፈላላይት ዘይኮነስ ሓቋፊት፣ ኣብ ሓቂ ምስ ትነብር፣ ፀግዒ ምስ ዘይትሕዝ፣ this is ናይ ኣደ ትርጉም ማለት እዩ። So እዚ ትርጉም እዚ ከዓ ናይ ብሓቂ ንዓኺ ዝግባኣኪ እዩ። ናይ ብሓቂ ኣደ ኢኺ ማለት እዩ። Thank you፣ ብጣዕሚ እየ ዘመስግነኪ። ግዜኺ ሰዊእኪ ኣብዚ ምሳይ ንነዊሕ ሰዓት ዝፀናሕኪ ነዚ ሕብረተሰብ ንክትምህሪ ማለት እዩ። ስለዚ ኩሉ ግዜ ዋላ ነቶም ፃድቃናት ከማን፣ ነቶም መላእክቲ፣ ነቶም ኩሉ ፅቡቅ ዝገብሩ ከማን ፀላኢ ኣለዎም። ክልተ ሰለስተ ሰብ ፀላኢ ወይ ከዓ ተፀራፊ ክትረኽቢ ትኽእል ትኾኒ። 99 ካብ 100 ግን ዋላ እቲ ዝፀርፈ ከማን ብውሽጡ ከም ዝድግፈኪ፣ ነቲ ሓቂ ናትኪ ከም ዘይፀልኦ እዚ ከብርሃልኪ ይደሊ። ስለዚ ቀፅልዮ። ብካልእ ኣጋጣሚ ኣብ ካልእ ግዜ ንራኸብ ተስፋ ይገብር። ሎማዓንቲ ዝነበረኒ መደብ ምሳኺ ግን ኣብዚ ክውድእ እየ። ዝበሃል ተሎ ከም ዝበልካዮ ኣደ ማለት ሃገር ማለት ከዓ ኣደ ማለት እያ። ሃገር ሲ ንኩሎም ደቃሲ ንኩሉ ተሓቋፊት ኣደ እያ። ተረዲኡካ? ሓንቲ ሃገር ንሓደን ንሓደን ፈላልያ ትርኢ ሃገር ክትህሉ ትኽእል ኢና። መሬት ማለት ንኩሉ ትሓቁፍ መሬት እያ። ልክዕ ከም ኣደ ማለት እያ። ስለዚ ንሕና ከዓ ኣብቲ መሬት እንታይ ንዘርእ፣ ከመይ ጌርና ክንዘርኦ፣ ንኩሉ ዝሓቁፍ ክንዘርእ ደኣ ኣለና እምበር ንሕና ፍዕለን እንታይ ይብሉ መስለካ፣ ኣደ ማለት ቤት ትምህርቲ ማለት እያ። ኣዴታትና ከዓኒ ንዓና ዘትረፋልና፣ ንዓና ዘፅንሓልና ከዓኒ ኩሉ በብወገኑ በዴኻ በቲ ሓደ ኩሉ ተምሃረ፣ ተኸባበሩ፣ ተፋተዉ፣ ክፉእ ገይሩኒ ኢልካ ክፉእ ኣይትግበር። ዘምህራ ኣዴታት፣ ንፉዓት ኣዴታት ከምኡ ኢለን እየን ዘምህራ። ኣነ ከዓ ኣብዚ ሕብረተሰብ እዚ ብከምዚ ተሰማዕነት ምርካበይ ብዓብይ ደረጃ ንረቢ የመስግኖ። ካልኣይ ከዓ ንስኻትኩም ምሳኻትኩም ተሳታፊት ጌርኩም ደይግብኣኒ ኣነ ደረጃ ከምዚ ምብፅሐይ ብጣዕሚ እየ ዘመስግን። በቲ ዘለና ብሓደ ከም ኣዶን ወድን፣ እስኻ ወደይ ትኸውን፣ ምናልባት ካልኦት ከዓ ምንደይ መናእሰይ ደቀይ ኢለ ዝሓስቦም ንዓኣቶም ዝሓልየሎም ከዓ መጀመርታ ብጌጋ ይርድኡኒ፣ ድሓር መፂኦም ከዓ ዝእርምዎ ብዙሓት ስለ ዘለዉ ክንቅፅል ኢና። ዕድመን ጥዕናን ይሃበና። እቲ ቀንዲ እቲ ፃማ ትፅበዮ፣ ኣነ ዝፅበዮ ፃማ ካብ ምንታይ እዩ? ካብ ፈጣሪ ተቐቢልዎ ስራሐይ ኣክሰፕት ገይርዎ ኣነ ከም ሓንቲ ምእመናን ወይ ድማ ከም ሓንቲ ሙእሚን ጉድ ጆብ ክብለኒ ዮም ልቅያማ እየ ዝደሊ። ስለዚ ሓፍትና ኣላ ምናልባት በጃኻ ደውለለይ ኢላ እሞ ንእሽተይ ናይ መጨረሻ ንዓ ዕድል ክባ። እስራር ትሰምዕኒ ኣለኺ? ሄሎ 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 ሄሎ። ሰላምና፣ ከመይ ኣምሲኺ? ሶሪ፣ በጃኻ ደውለለይ ኢልኪ ክትፅሕፊ ርኢኩ እሞ ናይ መጨረሻ ንዓኺ ጥራይ ዕድል ክበኪ። ሄሎ፣ ትሰምዑኒ ኣለኹም? እወ እወ፣ ትስምዕ ኣለኺ። ያ ትስምዕ ኣለኺ፣ ቀፅሊ። I think ትሰምዓ ነይራ መሰለኒ። ሄሎ፣ ትሰምዕኒ ኣለኺ? እስራር ትሰምዕ ኣለኺ፣ ቀፅሊ። ሄሎ ሄሎ። ይሰምዓኪ ኣለኹ፣ ቀፅሊ። ኦኬ፣ ከመይ ኣምሲኹም? ፅቡቅ። ብመጀመርያ ሰልጠነ ከምቲ ኩሉ ግዜ ብጣዕሚ ከመስግነካ፣ ብዝተፈላለየ ፕሮግራማት እንዳምፃኻ ተነቃቅሕን ብዝተፈላለየ ፕሮግራማት ስለ ትገብር ከም ኩሉ ግዜ ከየድነቕኩኻ ክሓልፍ ኣይደልን። ብዝተረፈ ኣነ ብጣዕሚ መጀመርያ ኣልማዝ እየ ዝበሃል፣ ኢስራር ዩሳባይ፣ ኤርትራዊት ክርስትያን እየ። ሕጂ ንዚኣ ኣዴና ብጣዕሚ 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 ካብ ልቢ ዝፈትዋ። ሕጂ እንታይ እየ ክብል ዝደሊ፣ ኡስታዛ ሱዓድ ዓብዱ፣ ብጣዕሚ ኢና ንሕና፣ ኩሉ ሰብ ኣይኮነን ከምኡ። ኣነ በቲ ስኺ ትብልዮ ዝፀናሕኪ ዘረባ ብምሉኡ ይሰማማዓሉ እየ። ኣብ ስደት ዝዓበኹ፣ ምስ እስላም ዝዓበኹ ክርስትያን እየ። ከምዚ ናትኪ ኣተሓሳስባ እዩ ዘለኒ። ፅልኣት ንደቅና ክነሰጋግር የብልናን፣ ተኸባቢርና ክንነብር ኣለና ዝብል ርድኢት እዩ ዘለኒ። ንዓኺ ከዓ ካብ መጠን ንላዕሊ እየ ዘኽብረክን ዝፈትወክን። ስማዕ ኣለኹ? ስማዕ እየ። እዋ። ኦኬ፣ ምክንያቱ ፍትሓዊት፣ ብትዕግስቲ፣ ብጣዕሚ ፔሽንት ዝኾንክ ክትምልሲ፣ ወላ ዘሕርቕ ዘረባታት ኣብቲ ዝተኸታተልኩኺ፣ ወላ ሕማቕ ዝኾነ ሰባት ክፅሕፉልኩ ከለዉ፣ ብጣዕሚ ብትዕግስትን ብስነ ስርዓትን ጌርኪ ኢኺ ተዛሪብዮም። እዚ ከዓ ሓደ እምነት ዘለዎ ሰብ ከምኡ ዓይነት ኣርኣያ እዩ ከርኢ ዘለዎ ንሰባት። ስለዚ እስኺ ብኩሉ መለክዒታት ንዓና፣ I don't know፣ ኣነ ኣደይ ዝረኣኹ ኮይኑ ተሰሚዕኒ። ኣብ ዓዲ እንግሊዝ እየ ዘለኹ፣ ኣደይ የላን ምሳይ ኣብ ሰዓት እዚ። ግን እስኺ ኣደ ናይ ኩላትና ኢኺ፣ ሓቂ ዘረባ። ሕጂ ብጣዕሚ ብትዕግስትኺ ብዘለኪ ብጣዕሚ ፍትሓዊት፣ ልዕሊ ኩሉ ደስ ዝብለኒ ከዓ ከምዚ ብጣዕሚ ትዕግስተኛ ኮይንኪ very strong character ኢኺ ከዓ። ክሪኤኪ ከሎ ሰብ ከምኡ ትመስልኒ ኢኺ፣ ግን ብጣዕሚ ስትሮንግ ካራክተር ብምዃንኪ እቲ ዘድልየኪ ካብቲ ትደልዮ መስመር ካብቲ መልእኽትኺ ከዓ ፈንተት ኣይትብልን ኢኺ። ኣዚኺ ኣዚኺ ዕድመን ጥዕናን ይሃበኪ። ንሕና ከዓኒ እዚ ኩሉ ፀገማት ሓሊፉ ኣብ ጎንኹም ኣለና። እቲ ፅልኣትን ሕማቕ ዝዘርእ ወይልኡ ንሕና ብሕማቕ ሕማቑ ገዲፍና ንሓድሽ ወለዶ ንደቅና ፅልእን ደምን ኣይኮናን ክንገድፍ ንደሊ። ሓንጎል ነፍሲ ወከፍ በቲ ልኡም ዝኾነ ዘራርባ ክጌርኪ ክትቅፅልዮን ክትሓፅብዮን እየ ዝላበወኪ። ምክንያቱ ፅልኢ ፅልኢ እዩ ዝወልድ። ኩሉ ኤርትራዊ ከዓ ኣይኮነን ከምኡ ዝሓስብ። ኣጆኺ፣ ቃንዛ ናይ ህዝቢ ትግራይ ከዓ ቃንዛና እዩ። ኣብ ሕሉፍ ኣይንነብር ኢና፣ ኣብ ሕጂ ኢና ንነብር ክብለኪ ዝደሊ። ዕድመን ጥዕናን ይሃበለይ። Thank you ኣልማዝ፣ የቐንየልና። የቐንየለይ ኣልማዝ ሓቢብቲ፣ ልክዕ እቲ ዝበልክዮ እዩ። እንሻላህ ረቢ ክእለትን ሰብርን ትዕግስትን ይሃበና። ሓደ ሓደ ግዜ ጠብዓ ንሕና ኩሉ ግዜ ኣነ እንታይ ይብል መስለካ፣ ንሕና ሰብ ኣብ ዘይቦትኡ ክተቐምጦ የብልካን፣ መልኣክ ኣይኮነን። ኣነ ብዙሓት ከምዚ ናይ ሃይማኖት ተኾንካ ሰብሲ ዝተፈላለዩ ስምዒት ዘይብልካ ወይ ድማ ዘይትጋገ ይመስሎም። ከምኡ ክንገብር የብልናን፣ ምክንያቱ ኩላህና ፍፁማት ኣይኮናን፣ ጎደሎ ኣለና። ሓደ ሓደ ግዜ ረቢ ተሓጊዙና ፅቡቅ ተተዛሪብና ፅቡቅ፣ እንተተጋጊና ከዓ ናይ ባዕልና ስለ ዝኾነ ብከምኡ ደረጃ እዩ። ኣነ እውን ብጣዕሚ ነዚ ከምዚ ዓይነት ኣተሓሳስባ ደጋፊት እየ። ፍፁም ህዝቢ ንህዝቢ እንኳን ዶ ህዝቢ ኤርትራን ህዝቢ ትግራይን ንሕና ንምነዮ ኢና። ሕጂ ካብዚ ሕጂ ዝመፀ ኩነታት ሲ ኣነ ንባዕለይስ ካብቲ ዝምነዮ ሓደ ተዘኮይኑ ሲ ትግራይ ተነፂላ ሃገር ኮይና ንበይና ከቢራ ክትነብር እየ ኣነ ድሌተይ ትምኒተይ። ክኸውን ይኽእል ዘይክኸውን ይኽእል ማለት እዩ። ስለዚ ጎረቤት ኮይና ኣሕዋት ኮይና ተኸባቢርና ንክንነብር ዳ ኣነ ዝዕድም እምበር ፍፁም ንህዝቢ እዚ ህዝቢ እዚ ክፃላእን ክበኣስን፣ ኣነ ብኣንፃሩ ከም ከምኡ ዝገብሩ ሰባት ከማነይ ስጋብ ሕጂ ካብቲ ተዓዘብኩምኒ ስጋብ ሕጂ ተዋጊኦዮም እየ። ስጋብ ብዛዕባ ናይ ዝዝረብ ዘይግብኦ ብዛዕባ ሂወተይ ዝተዛረብሉ ደረጃ በፂሐ እየ። ግን እዚ ካብ ረቢ ኢኻ ኣጅር ትረኽቦ። ከም ዝበልካዮ ኩሉ ኣይኮነን ዝድግፈካ፣ ኩሉ ኣይኮነን ዝቕብለካ። ጥራይ ፀፅቡቅ የስርሐና። ብጣዕሚ እየ ዘመስግነኪ ኣልማዚና፣ የቕንየለይ። ኩሉ ሰብካ የቕንየለይ። Yeah, thank you። ብጣዕሚ ነመስግነኪ። ንሕና እውን ብጣዕሚ ኢና ንፈትወኪ። ቀፅልዮ፣ በርትዒ፣ ኣጆኺ። ኣብ ቀፃሊ እውን ኣገዳስነት እንተለዎ ከም ኩነታቱ ምምፃእኪ ኤኒታይም ንኽእል ኢና። I know ሚድያ ኣለኪ ናይ ባዕልኺ፣ ኣብ ናትኪ ሚድያ እውን ብዙሕ ሰብ ተኸታታሊ ኣለኪ። በቲ ተኸታታሊ ዘለኪ ሰብ ተጠቒምኪ ከዓ ብዙሕ ትምህርቲ ክተስተምህርን መልእኽቲ ክተሕልፍን ሕብረተሰብ ክትቅይርን ተኽእሎ ኣለኪ። ኣምላኽ ይሓግዝኪ። እሞ በቃ God bless you። ሰላም መዓልቲ፣ ሰላም ሰንበት ይግበረልኪ። Thank you ኡስታዛ። ሓራይ ዝሓወይ፣ የቐንየለይ። ደሓን ኩን። እሺ።